ደበላ ሓንቲ ናይ መወዳእታ። እወ። ደሓን፣ ደሓን። ኣጆኺ፣ ኣጆኺ። ናይ መወዳእታ፣ ኣቕሬታ። I don't know፣ ኣነ እኳ ሕቶ ድያ ዋላ ርእይቶ እየ ከቕርባ፣ ኩሉ ዝተባህለ ክንዛረበሉ ውዒልና ወይ ምሓደርና ነርና ማለት እዩ። ኣብ ኤርትራ እንታይ ዘይተገብረ፣ ዘይተነግረ እምበር ዘይተገብረ የለን ማለት እዩ። ግን ሓንቲ I don't know ከም ርእይቶ ድያ ዋላ ከመይ ከመሓላልፋ ኣይፈልጥን እየ። እዚ ናይ ይኣክል ዝበሃልሲ፣ ይኣክል ክንብል ከለና ሰብ እንታይ ይብል? መሬትና ክሕንፀፅ፣ እሱራትና ክወፁ፣ ኩሉ ዝበሃል መን ይኸውፃልና? መን ይኸውፃልና? ንሕና እኮ እዚ ዘሎ ስርዓት ጭርሖና ክኸውን ዘለዎ፣ እዚ ዘሎ ስርዓት ክኸይድ ኣለዎ፣ እሱራትና ክነፍትሕ። እሱራትና ከነፍትሕ፣ ቅዋምና ከነተግብር፣ ቅዋምና ከነተርጉም እንተ ዘይኮይኑ፣ ኣነ ስመይ ስላስ ተኽለ እየ ዝበሃል፣ ምሳኻትኩም እየ ዝነብር ኣብዚ። እቲ ሽም ኢሳያስ ዝብል ከማን ኣብ ኤርትራ ክወፅእ ከም ዘይብሉ። ክወፅእ ከም ዘይብሉ እየ። ሓንቲ I'm sorry፣ ግዜ ጭርሖና ኢሳያስን ጉጅልኡን must go። ህዝብና ክንድሕን ሕጂ እኮ በብሓደ ኣይኮንና ንጠፍእ ዘለና። መሬት ከፊቶም ዕላማ ናይ ኢሳያስ ውዒልና ምሓደርና ክንዛረብ። ሓፍ ኢሉ እቲ ስድራ ቤት እዩ ዝጠፍእ ዘሎ። ስድራ ቤት እያ ከይዳ ሕጂ። እቲ ስድራ እዩ ጠፊእና። ሃገር ብዘይ ሰብ፣ ሰብ ብዘይ ሃገር ከዓ በሪስና ኢና። ኣፅኒትና እዩ። ዝተረፈና ስለ ዘይብልና ግን ሕጂ እሱን ስርዓቱን ክኸይድ ኣለዎ። ብጣዕሚ፣ ብጣዕሚ ጽቡቕ፣ የቐንየልና። ሕጂ ኣብዚ ክሳይ እዩ። ኣብዛ ትመጽእ ዘላ ፕሮግራምና ብድሕሪኡ እውን ብዙሕ ናይ ምዝራብ ናይ ሪቶን ክሳይ ክህልወና ስለ ዝኾነ፣ እታ ፕሮግራም ባዕላ ከምኣ ስለ ዝኾነት፣ ብዛዕባ ዘይኣክልን ከመይ ጌርና ኢና ክንእኽሎን፣ ብድሕሪኡ ኸ ምስ ኣኸለ ኸ እንታይ ክግበር፣ እንታይ ክንቅረብ ከም ዘለናን ስለ ዝኾነት፣ ናብኣ ክንሰጋገር። ቅድሚ ናብኣ ምስጋርና፣ ኣማኑኤል ሓውና ሓንቲ ሓጻር ንእሽተይ መልእኽቲ ኣላትኒ ስለ ዝበለ፣ ንዕኡ ክህቦ እየ ሓንቲ ዕድል። ኩሉ እኳ ወዲእኹሞ እንዲኹም፣ ዓበይቲ ኣሕዋት፣ ኣሓት፣ መወሰኽታ እየ ክገብር፣ ዘይተባህለ ነገር የለን። ሓደ ካብቲ ተደጋጊሙ ክበሃል ዝጸንሐ፣ እዚ ይኣክል ክትብሎ ዝጸንሐ፣ እዛ ሓፍትና ጽቡቕ ጌራ ምስማር ጌራ ሃሪማታ ነታ ዘረባ። ይኣክል ሲ ነዊሕ ዓመታት እዩ ተባሂሉ። ግን ብዘረባ ዝሰምዕ ስርዓት ኣይኮነን። ኣሽንኳይ ዶ ብናይ ማዕዶ ዘረባ፣ ኣብቲ ውሽጢ ሃገር ኮይኖም ይኣክል ንዝበልዎ ኣካሉ ንዝነበሩ፣ ዳርጋ መዛኑ ክትብሎም ትኽእል፣ ካብኡ ርሕቀት ዘይብሎም ኤርትራውያን ኣርካናት እውን ክንብሎም ንኽእል፣ እቶም መራሕቲ ንዖም ከማን ኣይሰምዖምን። ሕጂ ካብ ዓራት ተሲእኻ ይኣክል ኢልካ ናብ ዓራት ምምላስ ትርጉም የብሉን። ሕጂ ነዚ እዋን እዚ ከም ሓደ ሓድሽ መድረኽ፣ ናይ ካልእ ታሪኻዊ መድረኽ ጌርና ኢና ክንሪኦ ዘለና። ደጋጊምኩም ክትብልዎ ዝጸናሕኩም ስምረት እዩ። እቲ ኣብ ውሽጢ ዓዲ ዘሎ ኤርትራዊ ዝጠልቦ ዘሎ ድማ ንሱ እዩ። ኣብዚ እዋን እዚ ዘይነቕሐ ሰብ፣ ለውጢ ዘይደለየ ሰብ የለን። ግን ለውጢ ከመይ ጌርካ ኢኻ ትመጽእ? ከነፍርስ ጥራይ ኣይኮናን ንቃለስ ዘለና ኩላትና። ክንሃንጽ ኢና ንቃለስ ዘለና። ከመይ ጌርካ ኢኻ ክትሃንጾ? እንታይ ኢኻ ትተክል? እዚ ንባዕሉ ዓበይቲ ሕቶታት እዩ። ሕጂ ብዙሕ ሰጒምና ኣለና። ብዙሕ ሰብ እውን በዚ ዝተሓጎሰ ይርኢ ኣለኹ። ግን እዚ ዘሐጉስ ኣይኮነን። ዋላ እቶም ወደብቲ ንገዛእ ርእስና፣ ንገዛእ ርእስኻትኩም እውን ዋላ ኣነ ንስኹም ሓውስኒ፣ እቲ ኣዳራሽ ረኣኹም ነቲ ኣእምሮና ልምት ጌርናዮ። ኖ፣ ኖ፣ ክንድዚ ሰብ ጥራይ ክመጽእ ስለ ዝተጸበና ኢና ንእሽተይ ኣዳራሽ ጌርና ዘለና ማለት እዩ። ሕጂ ግን ሰፊሕ ኣዳራሽ ብዙሕ ህዝቢ ክንጽበ ክንክእል ኣለና። ሕጂ ገና እቲ ስራሕና ብጣዕሚ ከመስግኖም እየ ዝደሊ ነዞም ኣሕዋት። ከይዶም ኣብ ፈቐዶ ዓድታት ክልተ ሰለስተ ሰብ ጥራይ ኣኪቦም ዝምለስሉ ነይሩ። ሓንሳብ ሓንሳብ እቶም ኣካየድትን እቶም ተሳተፍትን ማዕረ ዝኾኑሉ እዋናት ነይሩ። ሰብ ነዊሕ እዋን ኣጽቂጡ እዩ። ሕጂ ምምፅኡ ከዓ ከም ሓደ ዓቢ ዓወት ጌርና ንርኣዮ፣ ናይ ኩላትና ዓወት። እቲ ኩነታት እውን ሓጊዙና ኣሎ። ስለዚ ነዚ ከመይ ጌርና ነዕብዮ? ሕጂ ናብቲ ዘረባታት ክምለስ ኣይደልን እየ። ብዛዕባ ማለት ናይ ዲቴይልስ ንዛረበሉ እዋን ኣይኮነን እዚ እዋን እዚ። ሕጂ ሓደ ዓብዪ ሃጓፍ ኣለና፣ ናይ መሪሕነት ሃጓፍ እዩ። እቶም ኣብ ውሽጢ ኤርትራ ዘለዉ ኣሕዋት ኩሎም ድልዋት እዮም ንለውጢ። እንታይ ይጽበዩ ኣለዉ ግን? መሪሕነት ኣለና ዶ? ተኣኪብኩም ዶ ይትሰርሑ እዮም ዝብሉ ዘለዉ። ነዚኣ ክንትግብራ ክንክእል ኣለና። ሕጂ ኣነ ዕዮ ገዛ ክንወስድ ኣለና በሃላ እየ። ንሕና እዞም ኣብ ዓዲ እንግሊዝ ዘለና ሕጂ ግደፍስዕዎም፣ እቲ ኣብ ዓለም ዘሎ መግደፎ ናይቲ ግሎባል ገለ ዝበሃል፣ ኣብዚ ዓዲ እንግሊዝ ዘለና ኤርትራውያን ደለይቲ ፍትሒ ወይ ኤርትራውያን ብሓፈሻ፣ ተመጢጡሎ እቲ ኣምር ንባዕሉ ናይ ኩሉ ኤርትራዊ ኮይኑ ኣሎ። ዓቢ ዓወት እዩ ንባዕሉ፣ ናይ ህዝቢ ኮይኑ ኣሎ እቲ ምንቅስቃስ። ስለዚ ነዚ ሓደ ሲስተም፣ ሓደ ስርዓት ንግበረሉ። እዞም ዘለዉ ኣሕዋትና ኣስከሬናት ኣለዎም ኣብ ፈቐዶ ዓድታት፣ ኣብ ዝተፈላለያ ከተማታት ወከልቲ ኣለዎም። ኣብተን ካልኦት ከተማታት እውን ኣብተን ንሳቶም ዘይበፅሕወን ዋላ ግዜያዊ ወከልቲ ንግበር። ነዛ ኣሰር እዚኣ ተጠቒምና ኣብ ሓፂር ግዜ ሰብ ሕጂ ብዓመት ኣይኮነን ዝሓስብ ዘሎ፣ ሕጂ ብዋርሕ እውን ኣይኮነን ዝሓስብ ዘሎ፣ ብሰሙናት እዩ ዝሓስብ ዘሎ። ምኽንያት ከ ኣለዎ። እዚ ስርዓት እዚ፣ ኢሳያስ፣ መራሒኡ ነዚ ኩሉ ዓመታት፣ 50 60 ዓመታት እዋን እንዳተጠቀመ እዩ ክሳብ ሕጂ ጸኒሑ። ኣብ ውሽጢ ኤርትራ ሰብ ይስደድ ኣሎ። እቲ መንእሰይ ይስደድ ዘሎ ለውጢ ከ ብመን እዩ ዝመጽእ? ብመንእሰይ። መንእሰይ እንድሕር ዘይብላ ኤርትራ ከምቲ ኣብ ስእልታት ዝረኣኹምዋ ካልእ እንድሕር ዝዘዋወሩላ ሃገር ኮይና ተሪፋ ለውጢ ክመጽእ ኣይክእልን እዩ። ስለዚ ክንቀዳደም ኣለና። እቲ ዘሎ ከሎ፣ እቲ ኣብቲ ከባቢ ዘሎ ከይረሓቐ ከምዚ ሓፍትና ዝበለቶ ኣብ ኢትዮጵያ ኣብ ሱዳን እንዳሃለወ ንሱ ኩሉ ኣተኩሩ ናብ ውሽጢ ክጥምት ክንገብሮ ክንክእል ኣለና። ኣካል ናይቲ ኣብ ውሽጢ ዘሎ ህዝቢ ክንገብሮ እንተ ደኣ ኮይኑ ሓንቲ ዕዮ ገዛ ተድልየና ኣላ። እዚኣ ድማ ሓቢርካ ሓደ መሪሕነት ምምስራት። ብዙሕ ግዜ ውድብ ኣያድልን እዩ፣ ሲቪክ ኦርጋናይዜሽን ኣያድልን እዩ ገለ ክበሃል ከሎ ከምዚ ንገሊኡ ሰብ ሰጋእ የብሎ እዩ፣ ዋ ይብል እዩ። እዚ እኮ ድሓር ክንሰርሓሉ ኢና። ለውጢ ምስ መፀ እኮ ሰልፊ ከድልየና እዩ፣ ትካላት ከድልየና እዩ፣ ሲቪክ ኦርጋናይዜሽንስ ከድልየና እዩ። እዚ ኩሉ ኣሎ። ሕጂ ግን ነዛ ማዕፆ ክንደፍኣ፣ ነዛ ናይ ለውጢ ማዕፆ ደፊእና ኣብ ኤርትራ ለውጢ ክንገብር፣ ክንሓብር፣ ክንሰምር ይግባኣና። ውድብ፣ ሲቪክ ኦርጋናይዜሽን፣ ናይ ሚድያ ትካል ኩሉ መሳርሒ እዩ፣ መሳርሒ ናይ ለውጢ እዩ። ንሕና ድማ ንቃልሲ ከም ህይወት ክንሪኦ የብልና። ገሊኹም 30 ዓመት ተቃሊስኩም ኣለኹም ተዛሪብኩም። ህይወት እኮ ፍርቂ ናይ ህይወት ማለት እኮ እዩ 30። ሕጂ ቀሊል ኣይኮነን፣ ከነቃላጥፎ ክንክእል ኣለና፣ ንረብሓና እዩ ከዓ። እቶም ሓሳብ ዘለና፣ ራእይ ዘለና ኣብ ኤርትራ፣ ነቲ ንኤርትራ እንሓስበላ፣ ነቲ ንህዝብና እንደልዮ ጽቡቕ ነገር ክንገብረሉ መጀመርያ እቲ ናይ መሬት፣ እቲ ባይታ ክንምልምሎ ክንክእል ኣለና። ነዚ ክንገብር ከዓ እታ ምሕባር ተድልየና። ኣነ ሕጂ ናብታ ፕራክቲካል ዝኾነት ነገር ክሰግር እየ ዝደሊ፣ ናብታ ዕዮ ገዛ ትበሃል ዘላ። ሃየ ሕጂ ንኩላትና ንወስን። ንሕና ኣብነት ናይ ዲያስፖራ ኤርትራውያን ንኹን፣ እዞም ኣብ ዓዲ እንግሊዝ ዘለና። ካብቶም ኣብ ዓዲ እንግሊዝ ዘለና፣ እዞም ኣብ ለንደን ዘለና ኣብነት ንኹን። እስኪ ገፊሕ ኣዳራሽ ንሕዛ ኣብ ክልተ ሰሙን፣ ናይ ወርሒ እውን ኣይኮነን፣ ኣብ ውሽጢ ክልተ ሰሙን ገፊሕ ኣዳራሽ ጌርና ህዝቢ ንዓድም። ነዛ ኣስከሬን እዚኣ ተጠቒምና መራሕትና ንምረጽ። ናይ ለንደን ኣብታ ሓንቲ መዓልቲ ኣብ መላእ ዓዲ እንግሊዝ ዘለዉ ኤርትራውያን በብኸተምኡ፣ በብኸተምኡ ኣብታ ሓንቲ መዓልቲ ወከልቲ እውን መጺኦም ኣለዉ። ገሊኦም ናይዛ ሓድነት ኤርትራውያን ፍትሒ ኣብ ሓንቲ መዓልቲ ኣብ ውሽጢ ክልተ ሰሙን መራሕትና መሪጽና ኣብ በሪኽ ተሰቒልና ንኹሉ ኤርትራዊ ነናልኩም ተዳሊና ንስኹም ሰዓቡና ህየ። ሕጂ መራሕትኹም ምረጹ፣ ሓደ ግሎባል መሪሕነት ንፍጠር እንተልናዮም ኣብ ውሽጢ ኤርትራ ኣብ 24 ጉንበት ለውጢ ከነምጽእ ንኽእል ኢና። እንተ ሓቢርና፣ ሓቢርና እንተተባሂልና ድማ ኣብ 24 ጉንበት ዘይምለስ ናይ ለውጢ ጉዕዞ ክንጅምር ንኽእል ኢና። ስለዚ ነዘን ክልቲኤን ክንገብር ብሓባር ክንሰርሕ፣ ነዛ ዝበልኩኹም ዕዮ ገዛ በጋባብ ክንሰርሓላ ክንክእል ኣለና። እዚ ሚድያ ቴሌቪዥን ጌርናዮ ዘለና፣ ቴሌቪዥን እንዳገበርና ኣብዚ ኣዋርሕ ዓመታት ክንገብር ኣይኮንናን። ነዛ ሓንቲ ዓመት ኢና ጌርናዮ ዘለና። ኣብዚ ውሽጢ ዓመት ለውጢ ክመጽእ ኣለዎ። እቲ ስቱድዮና ከዓ ኣብቲ ውሽጢ ኣስመራ ክትከል ኣለዎ። ስለዚ ሕጂ ኣብ ውሽጢ ዘሎ ኤርትራውን ኣብ ደገ ዘሎ ኤርትራውን ተራኺቡ እዩ። ብክልተ መልክዑ፣ ብላዕሊ ብኣየር ይራኸብ ኣሎ፣ ብታሕቲ እውን ይራኸብ ኣሎ። መዓልቲ መዓልቲ ካብኡ መልእኽቲ መጸና ኣሎ፣ መልእኽቲ መጸኩም ኣሎ። እንታይ ትብል እቲ መልእኽቲ? ንሕበር፣ ሕበሩ ኣርእዩና፣ ንሕና ተዳሊና ኢና ዘለና። ግን መጸግዒ ኩኑና እዩ ዝብል ዘሎ እቲ ህዝቢ። ስለዚ መጸግዒ ንኩኖም። ኣነ ደብዳቤ ሒዘ መጺአ ኣለኹ። እዚ እቲ ዝበሉ ልክዕ እዚ ዝብለኩም ዘለኹ ቃላት ምሕባር ጥራይ እዩ ዝደሊ እቲ ህዝቢ። ስለዚ ካልእ ዘረባ ገዲፍና፣ እዚ ኩሉ ክትዛረቦ ዝወዓልኩም፣ እዚ ኩሉ ንዛረቦ ዘለና፣ ኣብቲ መኣዲ ሓደ ስርዓት ምስ ገበርና፣ ኮፍ ኢልና ኣሳፊሕና ክንዛረበሉ ስለ ንኽእል፣ ሕጂ ግን እታ ቀዳምነት፣ ናይ ቀዳምነታት እዮም ዝብልዎ፣ ናይ ቀዳምነት ቀዳምነት እንድዮም ዝብልዎ፣ ናትና እታ ናይ ቀዳምነት ቀዳምነት እዚኣ ክትከውን ኣለዋ። ሕጂ ኣብ ውሽጢ 2 ሰሙን ንኣውጅ። ኣብ ዓዲ እንግሊዝ ዘለና ኤርትራውያን ኣሕዋት፣ ያ፣ ሕጂ ኣነ እብለኩም ኣለኹ፣ ቃልሲ ህይወትና ክኸውን የብሉ። ሰብ ክነብር ክጅምር ኣለዎ ኤርትራዊ። እቶም ኣብ ከባቢ ኤርትራ ዘለዉ ኤርትራውያን መንእሰያት ክምለሱ ኣለዎም ንዓዶም። ንደገ ገጾም ክጥምቱ የብሎምን። ነዚኣ ክንገብር ኣብዚ ኣነ ውሳኔ ናይዛ ናይ ሎሚ ኣኼባ ይኣክል ኣይኮነን። ይኣክል ዋላ ሓንቲ የብሉን። ይኣክል ክንደይ ዓመታት ተባሂሉ እዩ። ጽቡቕ፣ ኩሉ ሰብ ኣብ ሓደ ለቨል ይመጽእ ኣሎ። ኩሉ ሰብ ደላይ ለውጢ ምዃኑ ኣመስኪሩ ኣሎ። That's good። ሕጂ ግን ከመይ ጌርና ንስራሕ ንትብል ኣርእስቲ ነስምረላ። ኣብ ውሽጢ 2 ሰሙን መሪሕነትና ንምረጽ፣ እታ ኣኼባና ንግበር ናይ መጀመርያ። ኣብ ውሽጢ 3 ሰሙን ድዩ ገለ ኸዓ ብዩናይትድ ኪንግደም ደረጃ፣ ብዓባይ ብሪጣንያ ደረጃ መራሕትና መሪጽና ኢልና ኮሪዕና ንኹሎም ኤርትራውያን ነበስሮም እሞ ሽዑ ኣብ ሓጺር ግዜ እቲ ግሎባል መሪሕነት ንፍጠር። ሽዑ ከምታ ዓንተወይ ዝበልኩኹም እቲ ለውጢ ይረኣየና እዩ ዘሎ ንኹላትና። ዘምልስ ግዜ ናይ መወዳእታ እዋን እዩ። ስለዚ ናይ መወዳእታ ክንገብሮ ግን ንሕና ክንሰርሕ ኣለና፣ ክንዕጠቕ ኣለና። ከየንዋሓልኩም ነዛ ናይ መወዳእታ መስመር ጥራይ ክንገብረላ እየ ዝደሊ፣ ማለት ሲ ግብራዊት ክንገብራ እየ ዝደሊ። ኣመስግነኩም ጽን ኢልኩም ዝሰማዕኩምኒ። ሓንሳብ እሞ እንታይ ንግበር? ንሰማማዕ፣ ንሰማማዕ። ሕጂ ቀሪብና ኢና ኣብታ መደብና ክንውድእ። እዛ ኣማኑኤል ዝብለና ዘሎ፣ ኣቶ ኣማኑኤል እያሱ ዝብለና ዘሎ፣ ኣብ ውሽጢ 2 ሰሙን ንተኣከብ እያ። እዛ ዴድላይን እዚኣ ምናልባሽ ፕራክቲካሊ ትከኣል ድያ? ከይትሓፅረና ሰለስተ ዶ ንግበራ? ኣብ 2 ሰሙን። ሕራይ። እሞ ትርሓሰና ዶ እዚኣ? ኩልኻትኩም ክትመፁ እሞ ሽዑ 10 ሰብ ሒዝኩም ክትመፁ ተኾይንኩም ክንገብር ዓቢ ይኾን። ኦኬ። ሃሎ፣ ሰላም፣ ሰላም። በቃ፣ ኣይ፣ ሓንሳብ፣ ሓንሳብ ናብ ፕሮግራምና ክንምለስ ኢና። ሕጂ ናብ እታ ቀጻሊት ፕሮግራም ክንከይድ ኢና። ነዛ ናይ ኣማኑኤል ሓውና ዝሃበና ፕሮፖዛል ተቐቢልናያ ኣለና። ብዝተኻእለ መጠን ኣብዚ ሰሙን እዚ እቲ ሆል ክንደሊ ኢና። ላዕልን ታሕትን ክንብል፣ ምስ ተረኸበ ኸዓ መልእኽቲ ብኹሉ ክንዝርግሕ ኢና። ኢመይልኩምን ቴሌፎንኩምን እንድሕር ገዲፍኩም ኣለኹም፣ ብኡ ኣቢልና ብዋትስኣፕ ድዩ በቲ ሶሻል ሜድያ ክንሕብር ክንፍትን ኢና። እስኻትኩም ከዓ ከምዛ ሃብቶም ሓውና ዝበላ 10 ድዮም 20 ዓዲምኩም ትመፁ። ስለዚ እዚኣ ፕሮሚስ ኩላትና። እንደገና ከዓ ነቲ ዓዲ ዘሎ ህዝብና ሓውና ኣብቲ ትግራይ ድዮም፣ ሶሪ፣ ኣብ ትግራይ ዘለዉ ድዮም ዋላ ኣብ ሱዳን ዘለዉ እዛ ዝሃበኩም መልእኽቲ ብቴሌፎን ንትረኽብዎም ኣሕዋትኩም ከምኡ በልዎም። ምኽንያቱ እቲ ብቐረባ ዘሎ እዩ ክምለስ ዝኽእል ዝያዳ። ሕጂ ናብታ ቀጻሊት ፕሮግራምና ክንኣቱ ኢና። እታ ቀጻሊት ፕሮግራምና ኣብኣ ከለና ነዚ ንእሽተይ መግለፂ ተዋሂቡ፣ ብድሕሪኡ ከም ወርክሾፕ ኢና ሓሲብናያ ነርና። እቲ ሆል ስለ ንእሽተይ ዘሎ እቲ ወርክሾፕ ክንገብሮ ይንኽእል ኢና። ብሕቶ ወይ ከዓ ብመልሲ ካባኻትኩም መልእኽቲ እንታይ ሽሙ ጌርና ክትግበር እያ። ናብ ዳንኤል ክሕልፈኩም እየ። ዳንኤል እዩ ነዚኣ ፕሮግራም ሒዝዋ ዘሎ። Thank you። Okay. ሃሎ፣ ሃሎ። የለም፣ የለም። ሃሎ፣ ስማዕ ኣለኹም። መጀመርታ ምዉቕ ሰላምታ እንዳቐረብኩ፣ ኣብታ ተሓዚኣትለይ ዘላ ፕሮግራም ክኣቱ እሞኒ። ተጠንቀቕቲ እያ። ስላይድ፣ ስላይድ። ስላይደር። ክሳብ ክጥዕመን። ኣውፅኦም፣ ኣውፅኦም። እዛ ገዛ ናይ ጨነቆ እያ። ንሕና መጀመርያ ካልእ ሆል ኢና ሒዝና ነርና። ከምቲ ውሕዱ ፈሊጥና፣ ከምቲ በዝሑ ፈሊጥና፣ ብዙሕ ዓገብ ገፊሕ ቦታ ሒዝና ነርና። እስማዕ ኣለኹ። መጀመርታ ሰላምታ የቕርብ። ቀጺለ ከዓኒ ጠጠው ኢለ ክገልጸልኩም እዩ ዝግባኣኒ ነይሩ፣ ግን ምእንታን እንዳንበብኩ ንስኻትኩም ከዓኒ እንዳረኣኹም ክንዋሳእ ኢለ ክስታይ ኮፍ ኢለ ዘለኹ። ስለዚ እቲ ክብረት ዘለኒ ኣባኹም ኣብ ቦትኡ እዩ ዘሎ። የቐንየለይ። ከምቲ ናይ ኣብዚ ትርእይዎ ዘለኹም ኣብቲ ናይ ዕላማ ናይ ሓድነት ኤርትራውያን ንፍትሒ ብፍቕርን ብስኒትን ብምጽውዋርን ብሕግን ብስነ ምግባርን እዩ ዝብል። ሕጂ ካብዚ ተበጊሰ እዚ ህልው ኩነታት ከመይ ኣሎ? ንምንታይ ኢና ይኣክል ንብል ዘለና? ንምንታይ እዩ፣ ካብ ይኣክል ከ ናበይ ክንከይድ ኣለና? ከምኡታት ዝብል ክስታይ ክቐርብ እየ። እዚ ሓፂር ኣስተምህሮ ዘቕርቦ ዘለኹ ንኹላትና ካብ ከገገዛና ክንመፅእ ከለና ዝተፈላለየ ምናልባት ዕላማታት ክህልወና ክእል ይኸውን። ዝተፈላለየ መገዲ ናብ ዓወት ከብፅሓና እዩ ኢልና ሓሲብና ንኸውን። ከም ሰብ መጠን ኩሉ ነናቱ ሓሳብ እዩ ዘለዎ። ሕጂ እዛ ኣስተምህሮይ ዳርጋ ንኹላትና ከተቃርበና እሞኒ፣ እቲ ካብ ገዛኹም ክትወፁ ከለኹም ተበጊስኩምዎ ዘለኹም ጉዕዞ፣ ጉዕዞ ንቃልሲ፣ ጉዕዞ ንሓርነት፣ ብሓደ ክንከዶ ካብ ምባል እዩ። እዚ ግን እንታይ ትንክፍ ትንክፍ እየ ከብሎ እምበር፣ ከምቲ ዓንተወይ ዳንኤል ሓውና ዝበሎ፣ ኣብዚ ምሁራትን ክቡራትን ምኩራትን ስለ ዘለኹም፣ ኣብቲ ዳሕራይ ናይ ፕሮግራምና ናይ ምርኻብ ንገብሮ ከማን ናታትኩም ኣስተምህሮ እውን ኣገዳሲ ክኸውን እዩ። ብድሕሪት ሓንሳብ ስቕ ንበል እሞኒ፣ ብድሕሪት ድምፂ ስማዕ ኣሎ። ሓንሳብ፣ thank you። ኦኬ። ሓንሳብ ንውሽጢ እተው ሞቶም ብድሕሪት ዘለኹም። ኣብ ቅድሚት እንተመፂኹም ብዙሕ ቦታታት ኣሎ። እወኒ። ካልኦት ኣብ ደገ ዘለዉ ምንታን ክካፈሉ። ኦኬ። ኣብቲ ደገ ማዕፆ ሰባት ስለ ዘለዉ። ኣብዚ ስቴጅ እውን ክትኮፍ ክትብሉ ትኽእሉ እዮም። ወላ ሓንቲ እንታይ ኩላና ሓደ ኢና። ኦኬ። ኦኬ፣ ቀኒልና። ኦኬ፣ ከምዚ ትርእይዎ ሕጂ ዘለኹም ንምንታይ ይኣክል ንብል ኣለና? ንምንታይ እዩ ኤርትራዊ ኣብ ዘለዎ ቦታ ኮይኑ ይኣክል ዝብል ዘሎ? ሕጂ እታ ሓንቲ ነዚ ብዓሚቕ ፍልጠት እንተ ደኣ ቀሪብናዮ፣ ናይ ህግደፍ ፕሮፓጋንዳ ብድሕሪት ፕሊስ፣ ክንሰማማዕ። ሓንሳ፣ ዳንኤል፣ ጽናሕ፣ ሓንሳ። ብያ፣ ተኣሽሙ ግበሩ በጃ። በዚኣ ንቕረብ። ምንታን ኣፍ ደገ ዘላ ትቕረብ፣ ቅድሚት ትቕረብ። ሕጂ እተን ብፍልጠት እንተ ደኣ ነዚ ጉዳይ ክንገጥሞ ክኢልና፣ ሰዓርቲ ክንከውን ኢና። ካብኡ ዝተበጊሰ እየ እዘን ስላይድ ኣቕሪበን ዘለኹ። ሕጂ እተን ቀንዲ ክልተ ክኾና ዝኽእላ፣ እታ ሓንቲ፣ ናይ ጸላኢኻ ፕሮፓጋንዳ፣ ብዕሙቕ ክትገጥሞ ክትኽእል ኣለካ፣ ኣብ ዓወት ክትበጽሕ እንተ ደኣ ኮይኑ ማለት እዩ። ሕጂ እንታይ እዮም ዝብሉና? ኢሳያስ ኣብ ኢትዮጵያ ከይዱ ምስ ሸጠና፣ ብጠጠውና ምስ ሸጠና፣ ናይ ህግደፍ ልኡኻት እንታይ እዮም ዝብሉ? ከምዚ ማለቱ እኳ እዩ፣ ከምዚ ማለቱ እዩ እምበረይ፣ ንሓባራዊ ስራሕ ኢሉ እዩ እምበር፣ ሃገር ክሸይጥ ኣይኮነን እዮም ዝብሉና። እዚ ሸቐጥ እዩ። ንዓና ግን ከምቲ ዓንተወይ ሃብቶም ዝገለጾ ሰሪሕዎ እዩ። ንዓና ካብ ዓድና ኣባሪሩና፣ እቶም ምሁራት ዝበሃሉ ኣሕዋትና ካብ ዓዶም ኣባሪርዎም፣ ሕጊ ዘይብሉ ዓዲ ገይሩልና እዩ። ከምዚ ኣብ ስእሊ ትሪእዎ ዘለኹም ከዓ በማኢት በማኢት እታ ሃገር ኩሉ ከም ዝወፅእ ገይርዎ እዩ። እዚ እቲ ቀዳማይ ስርሑ ነይሩ ማለት እዩ። እዚ ናይ ኣዲስ ኣበባ ከይድካ ምኻድ እንታይ እዩ ነይሩ? እቲ ዝሰርሓሉ ስራሕ ከመርቆ እዩ ከይዱ። ኣነ ንኤርትራውያን ካብ ዓዶም ኣለዮም እዮም ሞኒ፣ ንስኻትኩም መጺኹም ኣብ ኤርትራ ድላይኩም ክትገብሩ ዝበሎም መዓልቲ እዩ ነይሩ። ናቱ ናይ ደስታ መዓልቲ እዩ ነይሩ። ንዓና ከዓኒ ብሓዘን ኮምትር ዝበልናሉ መዓልቲ እዩ ነይሩ። ስለዚ እዚኣተን እየን እተን ክልተ ዓቕሚቕና ክንፈልጠን ዘለና። ካልእ፣ ንምንታይ ኩሉ ኤርትራዊ ይኣክል ዘይብል? ከምቲ ዓንተወይ ሓደ ክልተ ክጠቕስዎ ዝጸንሑ፣ ንሕናስ ኣብዚ ዓድስ 40,000 ንኸውን ኢና፣ ንምንታይ እዮም ውሑዳት መጺኦም ዝብል ኣሎ። ሕጂ ኣብዚኣ ዝንቡዕ መረዳእታ ዘሎ ኮይኑ ይስማዓኒ። እዚ ዝንቡዕ መረዳእታ ኸ እንታይ እዩ? ፖለቲካ ዝበሃል ኣሎ፣ ናይቲ ፖለቲካ ሰራሕተኛ ኸኣ ዝበሃል ኣሎ። ፖለቲካ ክበሃል ከሎ ኩላትና ኤርትራውያን ከም ዜጋ እቲ ዝተሓተ መሰል ዝበሃል ናይ ፖለቲካ መሰል ኣለና። ፖለቲካ ክበሃል ከሎ ምሕደራ ሃገር ዝኾነ፣ ናይ ምሕደራ ኢኮኖሚ ድዩ፣ ናይ ፍትሒ ድዩ፣ ናይ ኢኮኖሚ፣ ናይ ጥዕና፣ ናይ ትምህርቲ፣ እዚ ፖለቲካ እዩ። ኣብዚ ንሕና ከም ኤርትራውያን መጠን እቲ ዝተሓተ ሰብኣዊ መሰል ዘለና እዩ። በዚ ክንከራኸር፣ በዚ እምቢ ክንብል፣ በዚ ዓይነት ኣካይዳ ክኸይድ የብሉን ህዝብና ክንብል መሰልና እዩ። እዚ ግን መብዛሕትና ክብሎ ከለኹ፣ እዚ ኣብዚ ከምዚ ተኣቲኻ ፖለቲካ እዩ፣ ኣይትዛረብ እንዳበለ እዩ ህግደፍ ከምዚ ከጽንሓና ጸኒሑ ማለት እዩ። ሕጂ መብዛሕትኡ ሰብ ብዛዕባ ናይ ጥዕና ክዛረብ ከሎ፣ ብዛዕባ ናይ ጥዕና ዘይኮነስ፣ ብዛዕባ ባኒ የለን ኣብ ዓዲ ተተባሂሉ ከማን ከም ፖለቲካ ዝቑጸር ኣሎ። ሽሮ የለን ተባሂሉ፣ እንተ ደኣ ኣብ ባስ ተሰሚዕኻ፣ ይኣስሩኻ ማለት እዮም። እኽሊ የለን እንተኢልካ ትእሰር። ኣላሚዶምና። ሕጂ እንታይ ኮይና ንሕና? ልክዕ እቲ መሰረታዊ መሰል ዝበሃል ተነፊግና ማለት እዩ። ብኸምኡ ከዓ ስቕ ኢልና ንነብር ነርና። ሰብ ኩዕሾ እንተ ደኣ ቸልሲን ማንቸስተርን ተፃዊተን ብዛዕባአን ክትዛረብ ፖለቲካ ኣይኮነን። ብዛዕባ ባኒ የለን ኢልካ ክትዛረብ፣ ብዛዕባ ንምንታይ እዩ ቀረብ ባኒ ኣብ ህዝብና ዘየለ ኢልካ ክትዛረብ ግን ከም ፖለቲካ ተቖፂሩ ኣብ ቤት ማእሰርቲ ይኣቱ ሰብ ማለት እዩ። ሕጂ ንሕና እዚ ኢና ክንፈልጦ ዘለና። ፖለቲካ ክበሃል ከሎ፣ እዚ እዩ። ስለዚ ኣብዚ፣ ነቲ ንሕና ከም ፈሊጥና እንዲና መፂና ዘለና፣ ካልኦት ግን ኣነ ኣብ ፖለቲካ ኣይኣቱን እየ ዝብሉ ሰባት ኣለዉ። ስለዚ ኣብ ፖለቲካ ሰራሕተኛ ክትኾን ናይ ፖለቲካ ንሱ ምርጫኻ እዩ፣ ንሱ እውን መሰልካ እዩ። ግን ብዛዕባ እዚ ናይ ብትምህርቲ ድዩ ብጥዕና ድዩ ብናይ ሃገር ኩነታት ክትዛረብ ግን መሰልካ እዩ። ፖለቲካ ጥራይ ይኹን ደኣ እምበር መሰልካ እዩ ክትዛረበሉ፣ መሰልካ እዩ ክትከራኸለሉ፣ መሰልካ እዩ እምቢ ክትብለሉ ኢልናሲ ኣብዚ፣ ብዙሕ ስራሕ ዘለና ኮይኑ ይስምዓኒ ማለት እዩ። ናብቲ ዓብ ዓወት ክንበጽሕ እንተኾይኑ። ሕጂ ኣብቲ ዓንተወይ ከማን፣ ሃብቶም ሓውና ጠቒስዎ ነይሩ። ዓለም ለኸ ድንጋገ ሰብኣዊ መሰላት እንታይ ይብለና? ሰብኣዊ መሰላት ኣብ ግምት ዘይእቱ ምጥሓስ ንሕልና ወዲ ሰብ ዘቑስልን ኣረሜናዊ ተግባር ዘስዕብን ምዃኑ፣ ናይ ዘረባን እምነት ነጻነትን ዘለዋ፣ ካብ ፍርሕን ጸገምን ነጻ ዝኾነ ዓለም ንኽትህሉ ዝለዓለ ትምኒት ደቂ ሰባት ምዃኑ ስለ ዝኣምን እዩ እቲ ሕጊ ውፅኦሞ። እዚ ሕጂ እቲ መእተዊ ዝተጠቕሰ ማለት እዩ። ሰብኣዊ መሰልሲ፣ ንኹሉ፣ ካብ ማሕፀን ኣዲኡ ምስ ወፀ ሓደ ሰብ ልክዕ ከምታ ከነተንፍስ ኣየር ተዋሃበትና፣ እዚ ሰብኣዊ መሰልና ከዓኒ ሽዑ እዩ ተዋሂብና። ዝወለ ሓደ ሰብ ከዓኒ ክጉዕፅፀልና ኣይግብኦን እዩ። እንታይ ይብል ሽዑ? ሓደ ሓደ ግዜ ብጎነፃዊ ዶ ብሰላማዊ ዶ ንብል ኢና። ሕጂ እዚ ዝብል ዘለኹ እዚ ናይ ዓለም፣ ዩናይትድ ኔሽን ዝፀሓፍዎ ፅሑፍ ማለት እዩ። ወዲ ሰብ ምልክን ወፅዓን ንምውጋድ ሓይሊ ንኽጥቀም ምእንቲ ከይግደድ ሰብኣዊ መሰላት ብሕጊ ክኽበሩ ኣድላዩ ስለ ዝኾኑ እዮም ይብል። ስለዚ እንታይ እዩ ብተዘዋዋሪ እንታይ እዩ ዝብለና ዘሎ? ሓደ ሰብ እንተ ደኣ ሰብኣዊ መሰልካ ጓዕፂፁልካ፣ ንስኻ እውን፣ ጓዕፂፅካ ክትድርብዮሲ መሰልካ እዩ ዝብለና ዘሎ ብንጹር እንተ ደኣ ኣንቢብና እዮ። ስለዚ ንሕና ክንቃለስ ከለና ብኩሉ መዳይ ክንቃለሶ፣ እቲ ዝሓሸ ብሰላማዊ ኣገባብ ክንብል ከለና ህዝብና እቲ መንእሰይ ምናልባት ኸቲቱ ከየምፃልና ነቶም መንእሰያት ከነድሕኖም ክንብል ብሰላማዊ ክንብል ኢና። ብሰላማዊ ብዝከኣለና ንፍትን። ብሰላማዊ ዘይገብረልና እንተኮይኑ ግን፣ ብካልቸር ድዩ ብሓዞ ድዩ ብኩሉ ክንቃለሶ ኣለና ማለት እዩ። ሃብቶም፣ ሕኪ ኣይትግበር ኢሉ ስለ ዝገሰፀኒ እምበር ኣብ ኣስመራ እንታይ ኢላስ ሓዞ ሓዞ ተባሂሎም፣ እታ ሰበይቲ ከዓ ሰብኣይን ሰበይትን የዕልሉ ነይሮም። ብኮሌጅ ኢና ክንሕዞ ብምንታይ ኢና ክንሕዞ ገለ ኢሎም የብሉ ነይሮም። እታ ሰበይቲ ከዓ ቡን ተፍልሕ ስለ ዝነበረት ኣንታ ብኮሌጅ ዲኹም ብገለ ዲኹም ሒዝኩም ካብዚ ዓዲ ጥራይ ኣጥፍኡና እንደዚ ሰብኣይ ኢላቶም። ስለዚ ኣይናይ ጎነፃዊ ኣይናይ እዩ ዘይጎነፃዊ ብሓዞ ሓዞሲ ኣይተረዳእትናን እዮም ዝብሉ ነይሮም እሞኒ፣ ናብቲ ካልእ ክኸይድ። እዚ፣ ዓንተ ወይ ከማን ሃብቶም፣ ብዛዕባ ናይ ኤርትራ ሲ ካብተን ምዕቡላት ሃገራት ዝበሃል ምዕቡል ሕብረተሰብ፣ ዝነበረና ሰባት ኢና። ምናልባት እዚ ከተማታት ምስ መፀ ምናልባት ናይ ኤውሮጳ ዓይነት መልክዕ ሒዙ ኸውን። ኣስመራ ነስመራ ንባዕላ ኣባሻውል ቀደም ብዱር እያ ተሓፂራ ነይራ። ልክዕ ከምቲ ኣብ ካልእ ከተማታት ናይ ሃገር ሰብ ዘሎ ከተማታት ልክዕ ከም ኣተን እያ ነይራ። ግን እቲ ዝበለፀ እንታይ ነይርዋ? ሕጊ እንዳባ ነይርዋ፣ ባይቶ እንዳባ ነይርዋ። ኩሉ ካብ ጫፍ ናብ ጫፍ ኤርትራ ተኸይድካ ከዓ ብኸምኡ እዩ ዝመሓደር ነይሩ። ሕጂ ኣብ ቅዋም ኤርትራ እውን እንታይ እዩ ዝብል? መሰል ዜጋታት ሰብኣዊ ክብርን ማዕርነትን ምዕሩይ ምዕባለ ዘውሕስ፣ ናይ ዜጋታት ነገራውን መንፈሳውን ድልየታት ዘርዊ፣ ኩነታት ዘጣጥሕ፣ ኣብ ድልየትን ህዝብን ረብሕኡን ተሳትፎኡን ዝተመስረተ ዲሞክራሲያዊ ስርዓት ምትካል ንቁጠባዊ ምዕባለ ንማሕበራዊ ስኒትን ግስጋሰን መሰረት ምዃኑ የረጋግጽ ይብል። እዚ ሕጂ ብቅድሚ 97 ኩላትና ኤርትራውያን ብመንፈስ ዝተቐበልናዮ ኢና። ክትግበር እውን ብሃንቀውቲ ንጽበዮ ነበርና እዩ። እዚ ግን ናይ ህዝባዊ ግንባር ዘምጽዎ ዘይኮነ ወይ ናይ ህግደፍ ዘምጽዎ ዘይኮነ ካብ ኣቦታትና ዝወርስናዮ፣ ትዕድልቲ እዩ ነይሩ። ስለዚ እዚ እውን፣ ንቅዋም ንሕና ክንጽበ የብልናን። ቅዋም ክትግበረልና ክንጽበ የብልናን። እዚ ሲ፣ ሃብቲ ኤርትራ እዩ። ስለዚ ከም ሃብቲ ኤርትራ ከዓስ ክንጥቀመሉን ሕልና እዩ። ኣቦታትና ሕልና ስለ ዝነበሮም እዮም ኣብዚ ደረጃ እዚ፣ በዚ ደረጃ እዚ ዝኸዱ ነይሮም። ኣባና እንታይ እዩ ፈሪሱና ኣይተረዳእንን። ሕጂ ግን እቲ ዝፈረሰ ከምቲ ኣመንኤል ዝበሎ ዓንቶይ ንሕና ንኽንሃንጽ ኢና ንቃለስ ዘለና። ሕጂ ናትና ዕላማና እንታይ እዩ? ኣብዚ ዝመስረተ ቃልሲ ኢና ክነካይድ ዘለና። ከምቲ ናይ ህዝባዊ ግንባር ንሓደ እንዳጥፋእኻ ንሓደ እንዳጥፋእኻ ዘይኮነ ንኩላትና መመሰልና ተሓሊልና ንኸዶ ቃልሲ እዩ ከድልየና ማለት እዩ። ኣብቲ፣ ጸገምና እንታይ እዩ? ኩላትና ንሰማምዓሉ ደላይ ፍትሒ ይበዝሕ። ወላ ኣብ ገዝኡ ኮይኑ ደኣ ይቃለስ እምበር፣ ወላ ብሕሉና ደኣ ይቃለስ ደኣ እምበር፣ ደላይ ብዝሒ ብቁፅርን ብሓይልን ይብርክት። መገዲ ሓቂ ከዓኒ ካብ ሓሶት ከዓ ትሕየል። ሰብኣዊ ሕልናን ጉዕዞ ደንበ ፍትሕን ይሕይልን ካብ ደንበ ዓመፅን። እዘን ኩለተን ንሰማምዓለን ጉዳያት እየን። ግን እዚ ኩሉ ንሰማምዓሉ ከለና ኣብ ገገዛና ደኣ ኮይና ተሰማሚዕናሉ እምበር ኣብ ደገ ከምዚ ሕጂ ንወፅኣሉ እንተንኸውን ነይሩ ምናልባት ለውጢ መምፀ ነይሩ ኸውን። ካብቲ ሓደ ፀገማትና ክበሃል ዝከኣል ከዓኒ እዚ እዩ። ንምንታይ ደኣ እሞ ገባቲ ስርዓት እዚ ኩሉ ሕልና ከለና፣ እዚ ኩሉ ናይ ኣቦታትና ውርሻታት ከለና ንምንታይ ከምዚ ገይሩ በታቲኑና? ንምንታይ ከምዚ ገይሩ ከዓኒ ኣብዚ ደረጃ እዚ ከም ንወድቕ ገይሩና? ከም ህዝቢ ተበታቲና፣ ከም ሃገር ከዓኒ ካብተን ዝደኸያ ዝተረመሳን ወይ ከዓ ፌይል ስቴት ትበሃል ኮይና ዘላ ማለት እዩ። ሕጂ ነዚ ከረድኣና ዝኽእል እንታይ ኣሎ? እዚ ፎርስ ኦፍ ፊልድ ኣናሊሲስ ዝበሃል ኣሎ። ሕጂ እዚ ፎርስ ኦፍ ፊልድ ኣናሊሲስ ሓድሽ ኣይኮነን። ኣቦታትና ዝጥቀምሉ ዝነበሩ እዩ። ግን ንሕና ከዓኒ ኣብዚ ኤሮጳ ስለ ዘለና፣ ስለ ዝተምሃርና፣ ስለ ዝኾንና፣ ከነወዳድሮ እየ ኣምፅአዮ። እምበር ናይ ኣቦታትና ብምስላ ድዮም ብገለሲ ነዝስ ኣቢሎሞ እዮም። ሕጂ እንታይ እዩ ካብዚ ንሪኦ ዘለና? እቲ ለውጢ ዝደሊ ኩሉ ተሳትፎ ነይርዎ ድዩ? ናይ ኩሉ ሰብ ተሳትፎ ነይሩ ድዩ? ኣይነበረን። ናይ 20 ናይ 30 ሰብ እዩ ተሳትፎ ነይሩ ኣብ ሓደ ከተማ ወይ ኣብ ሓደ ክስታይ ማለት እዩ። ጽፉፍ ናይ ቃልሲ ምሕደራ ነይርዎ ድዩ? ሕጋውን ግሉጽን ኣሰራርሓ ነይርዎ ድዩ? ሕጂ እዚኣተን ተን ድራይቪንግ ፎርስ፣ እዚኣተን ንቕድሚት ንቃልሲ ንኽደፍኣ ዝኽእላ ዝነበራ ሓገዝቲ ደረኽቲ ጠባያት ነይረን ማለት እዩ። እቲ ንቃልሲ ንድሕሪት ዝጎተና ዝነበረ ከዓኒ፣ ብ20 ሰብ ብ30 ሰብ ኣኼባ ፀዊዕኻ ዝነበረ ከዓኒ እንታይ እዩ ነይሩ? ኣነ ንስኻን፣ እዚ ናተይ ውድብ፣ እዚ ናተይ ውድብ እዩ። ኣነ በዚ ዓይነት እየ ዝኸይድ፣ ንስኻ ከዓ በዚ ዓይነት ኢኻ ትኸይድ ኣገባብ እዩ ነይሩ ማለት እዩ። ካልእ ከዓኒ እዚኦም መተካእታ ዝኾኑ ኣይኮኑን፣ ውሑዳት እዮም። ስለዚ ከመይ ገይረ ኣነ ምስዚኣቶም ተሳቲፈ ነብሰይ ዘራኽስ ወይ ዘሕስር ዝብል ዓይነት ኣዘራርባ ነይሩ። ገሊኡ ከዓ ከምቲ ዓንተወይ ዝበልናዮ ከዓኒ እቲ ናይ ፖለቲካ ስራሕን ናይ ፖለቲካ ሰብን ፍልልይ ብዘይምርኣይ እዚ ፖለቲካ ንዓይ ኣይምልከተንን እዩ ናይ ዝብል እውን ነይሩ ማለት እዩ። ብዙሕ ክስታይ እዩ ዘለዎ፣ ግን እዚኣተን ሰለስተ ኣርባዕተ ኣምፂአ እየ። ውድባትን ሲቪክ ማሕበራትን ወላ ካልኦት እተን ተጠርኒፈን ዝበሃላ ዝነበራ ከዓኒ ኣብ ክድነት ስርዓት ዝሃሲኦ ከዓኒ ኣብ ነንሕድሕደን ምልሕሓፅ እየን ዘሕልፍኦ ነይረን። ጌጋ ተነይረ ክእረም ይኽእል እየ፣ ፀገም የብለይን። ሕጂ እቲ ቀንዲ ንቕድሚት ከኺድና ዝኽእል እንታይ እዩ እንተ ደኣ ተባሂሉ፣ ካብ ናተይ ሓሳባት ጥራይ ኣይኮንኩን ዘምፅኦ ዘለኹ፣ ካብ ናይ ካልኦት ሃገራት ዘጋጠሞም ሓሳባት እየ ዘምፅእ ዘለኹ። ኣብ ኢራቅ ነይሩ፣ ኣብ ግብፂ ነይሩ፣ ኣብ የመን፣ ወላ ኣብ ኢትዮጵያ እውን ሕጂ ናይ ዲሞክራሲያዊ ቃልሲ ይካየድ ኣሎ። ሕጂ እታ ቀዳመይቲ ክገብርዋ ዘለዎም፣ እቶም ቀዳመይቲ ጥቕሚ ናይ ሃገራዊ ስኒት ዝፈለጡ፣ ጥቕሚ ናይ ሃገራዊ ስኒት ዝፈለጡ፣ ነቲ ጉዕዞ ጽቡቕ ሒዞሞ ማለት እዩ። ስኒት ክበሃል ከሎ፣ ምክብባር፣ ነንሕድካ ናይ ሓደ ሰብ ርእይቶ ክተኽብር ክትኽእል ኣለካ። ዕርቂ ክህልወካ ኣለዎ። ንሕናሲ ብዙሕ ጸጋ እዩ ዘለና ከም ኤርትራውያን መጠን። ኣውራጃታት ኣለዋና፣ ሃይማኖት ኣለና፣ ናይ ጾታ ፍልልይ ኣሎ፣ ካልእ ካልእ ናይ ምሁርን ዘይምሁርን ፍልልያት ኣሎ። ሕጂ እዚ ነገራት እዚ እንተ ደኣ ተጠቒምካሉ ጸጋ እዩ። እንተ ደኣ ዘይተጠቒምካሉ ከዓኒ መርገም እዩ። ሕጂ ኣብዚታት ፍልልይ ስለ ዝነበረና እዚ ንቕድሚት ከይደና ኣይከኣለን። ሕጂ ግን ነዚ መድረኽ ሒዝናዮ ዘለና፣ ከምዚ ኢልና መፂና ዘለና፣ ቀዳመይቲ ተድልየና ነንሕድሕድና ክንተዓራረቕ ኣለና። ጸገማት እንተ ደኣ ሃልየና፣ ናይ ፖለቲካ ፍልልይ ዘለና ኮይኑ እንተ ደኣ ዝስማዓና ኮይኑ፣ ናይ ሃይማኖት ፍልልይ ዘለና ኮይኑ ዝስማዓና እንተ ደኣ ሃልዩ፣ ቀዳማይ ክንገብሮ ዘለና እዚ ፍልልያትና ሒዝና ኢና ኣብዚ ናይ እዚ ገዛ መድረኽ ክንኣቱ ዘለና። እዚ ፍልልያት እዚ ኣወጊድና ኢና ኣብዚ ናይ ሓድሽ ናይ ቃልሲ መድረኽ ክንኣቱ ዘለና። ከምኡ እንተ ደኣ ኮይኑ ጥራይ ኢና ከዓኒ እቲ ናይ ዲሞክራሲያዊ መገዲ ሒዝና ናብ ዲሞክራሲያዊ ክንከይድ ንኽእል። በቲ ዝበለየን ዝኣረገን ኣካይዳ ክንከይድ እንተ ደኣ ኮይንና ግን ኣብ ክንዲ ንቕድሚት ንድሕሪት ኢና ንኸይድ። ከምቲ ኣብዚ ትሪእዎ ዘለኹም ኣብ ናይ ዲክታተርሺፕ መገዲ ኢና ንኸይድ ማለት እዩ። ዋላ ለውጢ እንተመፀ፣ እቲ ለውጢ ዘምጽእ እውን፣ ከምዚ ዓንተ፣ ከምቲ ሓዲኹም ዝበልኩሞ፣ ጽቕ ኢልካ ተጣቕዕ ተኾይንካ፣ ጽቕ ኢልካ፣ ብንቕሓት ዘይትጓዓዝ እንተኾይንካ፣ ናበየናይ ታኼላ ትኣቱ ከም ዘለኻ ኣይትፈልጥን ኢኻ። ሓውና ዓንተወይ ጠቒስዋ ነይሩ፣ ናብቲ ዝነበርናዮ ክስታይ ታሪኽ ከይንደግም። ታሪኽ ናይ ገድሊ ከይንደግም፣ ሓርነታዊ ነጻነት፣ መሬታዊ ነጻነት መጺኡ እዩ፣ ግን ሓርነታዊ ነጻነት ኣይመጸን። ሕጂ ናብ ከምኡ ከይንኣቱ ብንቕሓት፣ ኣፍልጦ፣ ነዚ ቃልሲ ክንኣትዎ ኣለና ማለት እዩ። ሕጂ፣ ዓንተወይ እውን ሓፍትና ጠቒሳቶ ነይራ፣ እንታይ ኢላ፣ ምስቲ ኣብ ውሽጢ ዘሎሲ እንታይ እዩ ርክብና? ርክብና ክኸውን ዘሎ ካብ ብሕጂ ንሕና ስለ ዘይተራኸብና ኢና እምበር፣ ኣነ ሕጂ ካብ ኣስመራ እንተኾይነ፣ ሓደ ወዲ ካብ ከረን እንተኾይኑ፣ እቲ ሓደ ካብ ዓዲ ዃላ እንተኾይኑ፣ እቲ ሓደ ካብ ዓሰብ እንተ ደኣ ኮይኑ፣ ሕብረተሰብና እንታይ እዩ ዝደሊ? መላግቦ እዩ ዝደሊ። ናይ ሓሳባት መላግቦ፣ ናይ ስትራተጂ መላግቦ፣ ናይ ፖሊሲታት መላግቦ እዩ ዝደሊ። እዚ መላግቦ እዚ ከዓኒ ንሕና ኣብዚ እንተ ደኣ ሓቢርና ሰሪሕና ጥራይ ኢና። እሞ ሓቢርካ ጥራይ ስራሕ ምስራሕ ጥራይ ዘይኮነ፣ እቲ ኩሉ ውሳነታት፣ ናይ ኩላትና ውሳነታት፣ ናይ ሓባር ውሳነታት፣ ሰሚዕና፣ ንዕኡ ኣኽቢርና ንኸይድ እንተ ደኣ ኮይና፣ ጽባሕ ንግሆ ነቲ ኣብ ውሽጢ ዘለዉ ከነሕብሮ ንኽእል ኢና። ንሕና ናይ ጂኦግራፊካል ዲፈረንስ የብልናን፣ ወይ ናይ ከባብያዊ ዲፈረንስ የብልናን። ካብ ሊድስ ዘለዉ ኣብዚ መጺኦም ምሳና ይራኸቡ ኣለዉ። ካብ ማንቸስተር መጺኦም፣ ካብ ገለ ኣለዉ እዚ። ሕጂ ናትና ምርኻብ ነቶም ኣብ ውሽጢ ዘለዉ ወላ ብኣካል ኣይራኸቡ፣ ብናይ ቃልሲ መንፈስ፣ ብናይ ቃልሲ ስትራቴጂ፣ ብናይ ቃልሲ ፖሊሲታት ግን ከነራኽቦም ንኽእል ኢና። ሕጂ ሓንቲ ስራሕና እዛ ዕውቲ መዓልቲ ትገብራ ነዚ ከምዚ ክንገብር እንተበቒዕና ጥራይ እዩ። ሕጂ እዚ ጌርና እዚ ስርዓት ክንኣልዮ ኢና። እዚ ስርዓት ክእለ እዩ። ንሕና ዲና ክንኣልዮ ወይ ባዕሉ ድዩ ሃዲሙ ክኸይድ ክእለ እዩ። ብድሕሪኡ ዝመጽእ ግን ኣብቲ ናይ ዝሓለፈ ዝኣተናዮ ዓዘቕቲ ከይከውን እንታይ ክግበር ኣለዎ? እዚ ካብ ብሕጂ ክስራሓሉ ዘለዎ እዩ። እዚ ካብ ብሕጂ ክስራሓሉ ዘለዎ ክብል ከለና፣ ኣነ ምሁር ኣይኮንኩን እሞኒ፣ ኣነ ኣፍልጦ ኣየድልየንን እዩ ንብለሉ ጉዳይ ኣይኮነን። ከምቲ ዓንቶይ ዝበልኩዎ፣ ኩሉ ሰብ መሰል ተዋሂብዎ እዩ። እቲ መሰል ከዓኒ፣ ምስ መሰልን ግዴታን ኣሎ። ካብ 18 ንላዕሊ እንተ ደኣ ኮይንካ፣ ሕልና ኣለካ። ሕልናኻ ከኣ ክወቕሰካ ከሎ ክትሰርሓሉ ክትኽእል ኣለካ። ሕጂ ንምሁራት ዝግደፍ፣ ንፖለቲሻንስ ዝግደፍ፣ ንገለመለ ዝግደፍ ኣይኮነን። ሃገራዊ ስኒት ክንብል ከለና፣ ኩሉ ወዲ ሃገር ካብ 18 ዓመት ንላዕሊ ዘበለ ኣትኲሩ፣ ሓላፍነት ተሰሚዕዎ ክሰርሓሉ ዘለዎ እዩ። ነዞም መራሕቲ፣ ዓንተወይ ተባሂልና መራሕቲ እኳ ኢለ ኣይግምትን እየ፣ ኣነ ተቓለስቲ እየ ዝብል። ንመራሕቲ ዝግደፍ እንተ ደኣ ኮይኑ፣ ልክዕ ኣብታ ናይ እቲ ቀደም ዝተገብረ ጌጋ ኣብኡ ንኣቱ ኢና ማለት እዩ። ዋና ኩሉ ግዜ ህዝቢ እዩ። ድሓር ኣብኣ ክምለስ እየ፣ ነታ ናይ ዋንነት ናይ ህዝቢ ምዃኑ ብክልተ ብሰለስተ መርትዖታት ከርእየኩም እየ ማለት እዩ። ሕጂ ኣብ ምንታይ ኢና ክንከይድ ማለት እዩ? ንሕና ሕጂ እዚ ስርዓት ከም ዝወድቕ ኩላትና ኣሚንና ኢና። እስኪ እዚ ስርዓት ክወድቕ ኢልኩም ትኣምኑ ኢድኩም ሓፍ ኣብሉለይ። በቃ ክወድቕ እዩ። ኦኬ። እዚ ስርዓት ወዲቑ እዩ ንበል። ኦኬ። ወዲቑ እዩ። እ? ሕጂ ከም ዝወደቐ ስለ እንፈልጥ፣ ሕጂ ናይ ገዛ ዕዮና ክንሰርሕ ኣለና ማለት እዩ። ንሕና ሕጂ እንታይ እዩ? እታ ሓንቲ ኔሽን ቢልዲንግ ዝበሃል ኣሎ፣ ህንጻ ሃገር፣ እታ ሓንቲ ኸዓ ህንጻ መንግስቲ ዝበሃል ኣሎ። ነዚ ከይተዳለዉ፣ ብዙሓት ሃገራት፣ ብሰላማዊ ሰልፊ ድዮም ብገለ ድዮም ኣትዮምዎ እቲ ቃልሲ፣ ኣብ መጨረሽትኡ ካልኦት ዲክታተራት ሒዞም ማለት እዩ። ህንጻ ሃገር ክበሃል ከሎ፣ ብህዝቢ ዝቖመ መሰጋገሪ መንግስቲ ክህልወካ ኣለዎ። እቲ መሰጋገሪ ከዓኒ እቲ መንግስታዊ ናብ ዲሞክራሲ ዝመርሕ ኣንፈት ፖሊሲታትን ኣካይዳን ሒዙ ዝኸይድ ክኾን ኣለዎ። ከም ሃገር መጠን ኩሉ ግዜ ሃገርካ ውሑስ ክትኸውን፣ ብፍላይ ከማን ከም በዓል ኤርትራ፣ ኣፍሪቃ፣ ሚሊታሪ ጎበጣ ክመጻካ ክእል እዩ፣ ወተሃደራዊ ጎበጣ ክመጻና ክእል እዩ። ሕጂ ንሕና ምስቲ ኣብ ውሽጢ ዘሎ ኤርትራ ወተሃደር ስምምዕ ክንገብር ኣለና። ንዕኡ ክነበርትዖ ክንክእል ኣለና። ወተሃደር ናይ ህዝቢ እዩ እምበር፣ ናይ ህዝቢ ከም ዝኸውን ክንገብሮ ክንክእል ኣለና። ፖሊስ ከዓኒ፣ ኦፍ ኮርስ፣ እዚ ብዙሕ ግዜ፣ ንኣብነት ወላ ኣብ ኢትዮጵያ ናብ ካልእ ከይከድና፣ ኣብ በዓል የመን ከይከድና፣ ኣብ በዓል ሶርያ ከይከድና፣ ኣብ ካልእ ከይከድና፣ ለውጥታት ምስ ተጀመረ፣ እቲ ለውጥታት እንታይ ኮይኑ? ዓቕሉ ምስ ጸበቦ ገንፊሉ። እቲ ግንፋለ ግን እንታይ እዩ ነይሩ? ናብ ደምን ናብ ኣውያትን ናብ ቁዘማን ተቐይሩ። ኣብ ዓድና እዚ ክመጽእ ኣይንደልዮን ኢና። እዚ ክሳራ እዩ። ስለዚ ካብ ብሕጂ ክንዳለወሉ ዘለና እዩ። ኣብዚ ደረጃ ዘለናዮ ኣሰና ኣሎ፣ ካልኦት ሳተላይት ቴሌቪዥን ኣለዋ ንኤርትራ ክበጽሓ ዝኽእላ። ህዝቢ ብጣዕሚ ሕጉስ እዩ ዘሎ ሎሚ። እንታይ ይካየድ ኣብ ውሽጢ ኤርትራ በዘን ናይ ሳተላይት ቴሌቪዥን ይሰምዖ ኣሎ። ንሕና ነመሓላልፎ መልእኽቲ እውን ብኡ ክሰምዖ እዩ። ሕጂ ነዚ ከነበርትዖ እዩ ዘለና። እዚ እቲ ሓደ ርክብና። እሱ ጥራይ ዘይኮነ ከዓኒ ውሽጢ ውሽጢ ርክባት ክንገብር ክንክእል ኣለና። ሁማኒታርያን፣ ህዝብናሲ ካልእ ይትረፍ ነዛ ባኒ እውን ኣይረክብን እዩ። ጽባሕ ንግሆ ለውጢ ምስ መጸ እውን፣ ብዙሕ ነገራት ዘድልዮ ኣሎ። ነዚታት እውን ክንዳለወሉ ኣለና። ነቶም ኣብ ሽመልባን ኣብ ኢትዮጵያ ዘለዉ ወላ ኣብ ሱዳንን ዘለዉ ጥራይ ዘይኮነ፣ ነዚ ኣብ ኤርትራ ዘሎ ከጋጥም ዝኽእል ናይ ከድሊ ዝኽእል ናይ ሰብኣዊ ሓገዛት ተዳሊናሉ ክንጸንሕ ክንክእል ኣለና። ኣብኡ ናይ ኢኮኖሚ ስታቢላይዜሽን ኣሎ፣ ዴቨሎፕመንት ኣሎ። እቲ ሕንጻ መንግስቲ እውን፣ እዚ እውን ከም ሓድነት እንታይ እዩ ኣሰራርሓና ኢልና፣ እዚ ኩሉ ጸገማት ዝመጽእ ዘሎ ምሁራት ኣካላት ኤርትራውያን ከለዉ ኣብዚ ቃልሲ ኣይሳተፉን እዮም። ንሳቶም እንተ ደኣ ዘይሳተፉ ኮይኖም፣ ባላንስ ዘይሓዘ ኣካይዳ ኢኻ ትኸይድ። ዘይተመርመረ ኣካይዳ ኢኻ ትኸይድ እሞ፣ ነዞም ምሁራትን ምኩራትን ኣትሊስት ወላ ክቃለሱ እንተ ደኣ ዘይደለዩ፣ ኣብቲ ፖሊሲታት ትገብሮ፣ ኣብቲ መምርሒታት ተውፅኦ ግን ኣብኡ ቸክ ይገብሩልካ፣ ቸክን ባላንስን እንዳገበሩ ንክመርሑና ክንሕግዞም እዩ፣ ክሕግዙና ኣለዎም ብዝብል ሰሪሕና። እዛ ጽሑፍቲ እውን ናይ በይነይ ኣይኮነትን፣ ካልኦት ምሁራት ዝተሓወስዋ እያ። ወዲኤ፣ ክውድእ እየ። ሕጂ እታ እዚኣ እታ ክስታይ ሓንቲ ኣብ መጨረሽታ ክብላ ዝደሊ፣ ይቕረታ፣ ሓንሳብ ኣብዚኣ ኣብቶም እንዲ ዳናጊርኒ። እንታይ ትብል ብሓፂሩ፣ ብዛዕባ ንሕና እታ ቀዳመይቲ ከም ኤርትራውያን ከምዚ ኩሉ ህዝብና ክፈልጦ ዘለዎ መሰልና እንታይ እዩ? እታ መሰረታዊ መሰል ትበሃል እንታይ እያ? ኣብ ናይ ቦታትና ሕጊ ተኸይድና እታ መሰል ኣላትና። እቲ ኣብ ናይ ዩናይትድ ኔሽን ዘውፅኡልና ሕጊ እንተርኢናዮ መሰል ኣሎ። ኣብቲ ቅዋም ናይ ኤርትራ እንተርኢናዮ መሰል ኣሎ። ኣብቲ ናይ ህግደፍ ዝብልዎ ቻርተር ዘውፅኦ እውን ሰብኣዊ መሰል ኣሎ። ሕጂ ንጸላኢኻ ብኹሉ ኢኻ ትወግኦ። ሕጂ ኣነ ከም ዝረኣየኒ፣ ካልኦት ብጾተይን ከም ዝበልዎ፣ ኢሳያስን መሻርኽቱን ጥራይ እዮም ክሸጡና ደልዮም ዘለዉ። ካልኦት ግን ሃገር ክሃንጹ ኢሎም፣ ሃገር ከድሕኑ ኢሎም ኣባላት ህግደፍ ኣለዉ። እዚኣቶም ኣብ ጎንና ክንሰርዖም ክንክእል ኣለና። ክንሰርዖም እንተ ደኣ ኮይና፣ እታ ቻርተርኩም ኣንብብዋ፣ እታ ቻርተርኩም ፍለጥዋ ክንብሎም ክንክእል ኣለና። ጽን ኢልኩም ምስማዕኩም ብጣዕሚ የመስግን። ሆፕፉሊ ሕቶ ዘለዎ ክሓትት ትኽእል እዩ። ካልእ፣ ዓንተወይ ጳውሎስ ሓወይ ዘቕረበለይ እንታይ ነይራ? ተሳተፍቲ መንእሰያት ትብል እያ። መንእሰያት ናይ ዌስት ለንደን ኣለውና፣ ናይ ሳውዝ ለንደን ኣለውና። ዝቕርብ ግዜ ባዕላቶም ሆል ተኻርዮም፣ ባዕላቶም እስኪ ከመይ ክንገብር ኢሎም ዝተበገሱ ኣለውና። ስለዚ ናይ ፌስቡክ ኔትወርክ ኣሎ፣ ናይ ትዊተር ኔትወርክ ኣሎ፣ ናይ ስነ ጽሑፍ፣ ናይ ጎስጓስን ኩሉ ስለ ዘሎ፣ እቲ ስራሕ መዓት ስራሕ እዩ ዘለና። ኩላትና ንሰርሖ ስራሕ እዩ። ስለዚ ንኩሉ ድሉው ዝኾነ ሰብ ኣነ ናብዚ ናብዚ ናብዝን ክሳተፍ እየ ዝበለ ክሳተፍ ይኽእል እዩ። ሕጂ ብርቱዕ ብርቱዕ ሕቶ ከይትሓቱኒ፣ ቅልል ቅልል ዝበለ ሕተቱኒ። ኦኬ፣ የቐንየልና ዳንኤል ሓወይ። እታ ዓንተወይ ኣቋሪፅናያ ዝነበርና ሕጂ ክንምላኣ ንኽእል ኢና፣ ግዜ ኣለና። ሓደ ፍርቂ ሰዓት ዝኸውን፣ ሓደ ፍርቂ ሰዓት ዝኸውን፣ ብድሕሪኡ ናብቲ ናይ ይኣክል መልእኽቲ ክንኣቱ ኢና። ታንክ ዩ። ከመልኩም ውዒልኩም? እታ ድሌተይሲ ብሳንኩፍ እንዲ ሒዘያ ጸኒሐ፣ ጽቡቕ ገይሩ ኣማኑኤል ገሊጽዋ እዩ። እንታይ ደኣ ክውስኸላ ደልየ? ንሕና ኤርትራውያን ብልክዕ ይኣክል ኢልና ዕጥቅና ሸጥ ኣቢልና ናብ ጉዕዞ ስርዓት ምቕያር በቒዕና ኣለና። ግና ምሉእ ክኸውን ከምዚ ከማና ኸኣ ካልኦት ኣብ ካልእ ዓለም ኦርጋናይዝ ዝገብሩ ስለ ዘለዉ ምእኩል ዝኾነ ጥርናፈ ምእኩል ዝኾነ ጥርናፈ መታን ክህልወና፣ ነቲ ምእኩል ዝኾነ ጉዕዞ ክንከይድ እንታይ የድልየና ዝብል ሓሳብ ኣለኒ። ንኣብነት ሰንጋል ወልደ ትንሳኤ፣ እዚ ናይ መምህር ናይ ዩኒቨርሲቲ፣ ኣስተምህሮ ህቡና ነይሮም። እዚ ዑስማን ወዲ ትግረ፣ መን እዩ ስሙ ኣስማቱ፣ ይቕረታ፣ ኣስተምህሮ ህቡና ነይሮም። ከመይ ጌርና ኢና ሓደ መንግስቲ ክንሕዝ ንኽእል? ምእኩል ዝኾነ መንግስቲ ንኤርትራዊ ኣብ ዲያስፖራ ድዩ ኣብ ሙሉእ ዓለም ዘሎ ሓደ ምእኩል ዝኾነ መሪሕነት ክንሕዝ እንተኾና፣ ኣብ ሙሉእ ዓለም ዘለዋ ኦርጋናይዜሽን ነናህና እንድሕሪ ሒዝና፣ ከምዘን ዝሓለፋ ተቃውሞ ውድባት ክንጓነጽ ኢና ማለት እዩ። ንኸይንጓነጽ ሓደ ምእኩል ዝኾነ መሪሕነት ክንፈጥር እንታይ የድልየና? ሓደ ምእኩል ዝኾነ ጉዕዞ ንሙሉእ ዓለም ሓደ መሪሕ ኣካል ክንከውን ክንመርጽ እዩ ዘለና። ሕጂ ነዚኦም እንታይ ክንገብር? ዘይተማህረ ነየድሕን፣ ዘይተወቕረ ነየጥሕን እዩ፣ ነየጥሕን እዩ። ስለዚ ነዞም ሰብ ሞያ ዕድመ ጌርና፣ ሓድነት ኤርትራውያን ንፍትሒ ኣላ። ንኣብነት ከተቀራርበና ትኽእል፣ ዕድመ ክትገብረልና ትኽእል። ኩላህና በበይንና ክንጽውዖም ኣይንኽእል ኢና። ዕድመ ንግበር። ከመይ ጌርና ኣብ ሓደ ምእኩል ዝኾነ መሪሕነት ከነምጽእ ንኽእል? ብዩኬይስ ኦልረዲ ኣላህና። ነዚ ዕለት እዚ ከማን ኣኪብሃና ኣላ። ብዓለም ደረጃ ከተወሃህደና ዝኽእል ኣካል ጉዕዞ ናብኡ ክንከይድ ሓድነት ኤርትራውያን ፍትሒ እንታይ ይብል ኣለኹ? ይምሕጸን ኣለኹ ኣነ። ሓደ ዕድመ ክትገብረሎም ነዞም ሰብ ሞያ። ሰብ ሞያ ከመይ ጌርና ኢና ኣብ ሓደ ውሁድ ዝኾነ መሪሕነት ክነቁም እንኽእል እሞ ብሓንሳብ ካብቲ ብዩኬይ ወላ ሓሊፍናስ ብምእኩል ደረጃ ክንከይድ ንዝብል ኣተሓሳስባ እየ። ንዚኣ ኸዓ ሓድነት ኤርትራውያን ንፍትሒ እምሕፀን ኣለኹ ዕድመ ክትገብረልና። ከመይ ጌርና ወሃሂድና ክተወሃህደልና፣ ክነወሃህዶን እንኽእለሉ ዝኽእሉ ሰብ ሞያ። እዚ ወደ የቐንየልና። ኣብዚኣ ቁሩብ እቲ ብዓለም ለኸ ደረጃ ንራኸቦ ናይ ህዝባውን ሲቪካውን ምትእኽኻብ ዘሎ፣ ነዚ ከምዚ ዓይነት ስራሕ ሕጉስ እዩ ክገብሮ፣ ክራኸብ። ሕጂ ነዚ ኣብ ዝተፈላለየ ዓድታት ዝመጽእ ዘሎ ናይ ይኣክል እናተባህለ ዝቐውም ዘሎ ኮሚቴታት ብዝተኻእለ መጠን ተራኺብና ሓደ ጥርኑፍ ዝኾነ ሓይሊ ክግበር ፕሮሚስ ዝገብረልኩም ዝከኣለና ክንገብር። ኣብኣ ክውስኸላ እሞ ክመጽኣካ እየ። እንታን እዚ ናይ ኣብ ሙሉእ ዓለም ዝካየድ ዘሎ፣ ገሊኦም እውን እዚ ሓሳብ ሒዞም ኣብ ዩኬ ከም ዘለኹም እሞኒ ኢሎም ዝተወከሱና ኣለዉ። ንሕና እውን ከምኡ ኣብ ካልእ ቦታታት ዝተራኸብናዮም ሰባት ኣለዉ። ስለዚ ኣብ መገዲ እዩ ዘሎ። ግን ንኹሉ ክብርትዕ እንተ ደኣ ኮይኑ ናታትኩም ሓገዝ እውን ከድሊ እዩ። መጀመርታ ዝነበረና ኣብ ኣሜሪካ፣ ካናዳ፣ ኤውሮጳ፣ ኣውስትራልያ፣ ቁሩብ ከኣ ኣብ ስዊድን ነይሮም። ሕጂ እዚ ግን ዝሰፍሐ እንዳበዝሐን ስለ ዝኸይድ ዘሎ ናይ ክልተ ሰለስተ ሰባት ስራሕ ጥራይ ክኸውን ኣይክእልን እዩ። ስለዚ ኣብዚ እውን ኣብዚ ክነጥፍ ዝኽእል ሰብ፣ ክሕግዝ ዝኽእል ሰብ ከድሊ እዩ። ሞስት ኢምፖርታንት ከዓ እንታይ እዩ? ኩላትኩም ትፈልጥዎም ኣብ ካልእ ዓድታት ዝተበገሱ፣ በቃ ኣብዚ ለንደን ከዓ ተበጊስና ኣለና እሞኒ ምሳና ሕበሩ። እዚ ጸቕጢ ክንገብር ክንክእል ኣለና። ናይ ህዝቢ ቃልሲ እዚ እዩ ዘምጽእ። እዚ ቃልሲ እዚ ከዓኒ ጠጠው ክብል የብሉን። ንሕና ኢና መንግስቲ፣ ህዝቢ እዩ መንግስቲ። ፖለቲከኛታት መንግስቲ ኣይኮኑን፣ ህዝቢ እዩ መንግስቲ። ነዚኣ ክንፈልጣ ክንክእል ኣለና። Thank you. ይቕሬታ ኣደንጒና ኮይና። ብመጀመርያ ከመይ ውዒልኩም? ኤርትራውያን ከምዚ ከምዚ ምትእኽኻብና ሲ ብጣዕሚ እዩ ዘኹርዕ። ንሕና ውፅዓት ህዝቢ ኢና። 40 ዓመት ኮይኑ። ስለዚ ኣነ ክዛረባ ደልየ ዘለኹ ሕጂ ትፈልጥዎ ኢኹም፣ ግን ምድጋም ደስ ስለ ዝበለኒ እዩ። ስፔሻሊ ክዛረብ ደልየ ዘለኹ ብዛዕባ እዚ ሰብኣይ እዚ እዩ። ሰብኣይ እዚ ንዓና ዘይግቡር እዩ ገይሩና፣ ኣጥፊኡና፣ ለኪሙና፣ ከም ደቂ ዛግራ ፋሕፋሕ ኣቢሉና እዩ። ስለዚ ኩሉ ስለ ዝተረዳእና ከዓ፣ ሶሪ፣ ዘረባ ስለ ኣይክእልን እዩ። ስለ ዘበለና ተረዲኡና እዩ እሞ ይኣክል ጥራሕ ኣይንበል። ንሱ በኽቢኹ እዩ ዘሎ። ኣዝዲፉና ብባሕሪ ብኩሉ ደቅና ኣሕዋትና እንታይ ኢና ክንደግም? ሸይጥዋ ዝበሃል ዘረባ ዓንተቦይ ሰሚዐ። ሸይጥዋ ሎሚ ኮነ ሸይጥዋ፣ ቀደም ሸይጥዋ። እዚ ከዓ ናህና ሰብ ኣይኮነን፣ ኤርትራዊ ኣይኮነን። ዘይናትና ሓቂፍና ስጋብ ሕጂ ኣቃባጢርና ኣፅኒሕናዮ። ሕጂ ሰብዚ እንታይ እዩ ንዓና? ክንደይ ጀጋኑ ኣለኹም እኮ ኣብዚ። እዛ ሃገር እዚኣስ ብጀጋኑ እያ ተረኺባ። ንሱ ክንዲዚኣ ዘሕለፈላ ነገር የብሉን። ሕልክስክስ ክብል በቲ ሓደ በቲ ሓደ ክጋጩ እምበር ዝተዋግአ ሰብ ከማን ኣይኮነን። ቁሩብ ንሕሰብ። እንታይ እዩ እዚ? ናትካስ እኳ ናትካ። ዘይናትካ መፂኡ ንዓና ክፃወተልና ኣብ ገዛ ሃገርና። ብጣዕሚ ዘሕዝን እዩ። ቀደም ሸይጥና ኢሳያስ ሕልኩስ ሕጂ ይኮነን። ኣብ ገዛና ዋላ ኣብ ቴሌፎን ንሪኦ እንዲና ፊደል ዝቆፀርና ሰባት ኢና። ናብ ብሓጎ ክርኢ ብገለ ሳዩ ገለ ክገብር ገለ ክገብር ብዙሕ ኣታሊሉና እዩ። ሕጂ እቲ ምትላል ኩሉ ተወዲኡ። ኣፍንጫና በፂሑ። ንሱ ከዓ ሕጂ በይ ከም ዝሕባእ ጨንቆ እዩ ዘሎ። ስለዚ ነቲ ጭንቀት ናቱ ኣፀቢቕና ንጨንቀሉ። ንሕና ክቡራት ህዝቢ እኮ ኢና። ተዋኢኻ ተበልካ እዚ ተዋኢ ክብል እዩ። ኣይሓውና፣ ኣይዘመድና፣ ኣይነገድና። ብኣፉ እውን ተዛረቦ ነገር ኣሎ። ኩልና ነስተውዕል ሰባት ኢና። ብኣፉ ባዕሉ ዝሕልኩስ ተዛረቦ ነገር ኣሎ። እንታይ ኢሉ? ቅዋም ተዛሪቡ፣ ኣብ ጓሓፍ ተዘረበ ደርበየ ነገር ገለ። ንሕና ጓሓፋት ጌርና ንሱ እዩ ጓሓፍ። ከምኡ ኣይግባኣናን ንህዝቢ ኤርትራ። ብጅግንነት ብሓቦ ዝመፀ ሃገር እዩ። እና ብተወሳኺ እንታይ ኢሉ ከዓ ትፈልጦ እየ ደግሞ ዘለኹ፣ ሶሪ። ክዛረብ ግን ሕልናይ ትዛረብ ስለ ዝበለኒ። በቃ፣ ባኹም ፈሊጠ ኮንኩን ኣነ። እንደገና ነገ ዘን ሃገር እዚአን ፈላልዩ ዝዛረብ ሰብሲ ከም ዓሻ ገይሩ ሓሲብዎ። ጸሚሩና እኮ እዩ። ደቂስኩም ኦሮማይ ከይድኩም ኢሉና። ሕጂ ኣሕዋተይ መቸም ዝኾነ ኮይኑ ጽቡቕ ዕድል ዝርከብ ዘሎ። ኣብ ምጽዳፉ እንድዩ። እስከ ንጓየ፣ ቀልጢፍና ዓድና ንሓዛ። የቐንየለይ። ሕጂ ናብ ድሕሪት ኣይንመለስ ኣሕዋት፣ ፎከስ ንኹን። ማለትሲ ናብ ሓንቲ ውስንቲ ናይ ተግባር ስራሕ ገጽና ክንከይድ፣ ናብታ ዓንተወይ ወስ ኣቢለልኩም ነይረ፣ ሓውና እውን ደጊምዋ ኣሎ። ኣብኣ ጽብብ ኣቢልና እንተንዛረብ ምሓሸ። ኣብዚ ኣለዉ፣ እቶም ኣብ ኤርትራ ዘለዉ ዝሰደድዎ ደብዳበ እዩ። ብኢዶም ጽሒፎም ማለት እዩ። ግዜ ወሲዶም፣ ተጠንቂቖም፣ ናይ ጽሕፈት ከምዚ ናይ ጦፍ ዝበሃል ነበረ ናይ ቀደም እዚ እዩ። ከም በልኩም እኽእል እየ እቲ ዝብሎ ዘለዉ፣ ልክዕ እቲ ዝብለኩም ዘለኹ ቃላት እዩ። ተኣኪብኩም መሪሕነት ጥራይ ግበሩ እምበር፣ we are ready፣ ተዳሊና ኢና ዘለና። 24 ጉንበት፣ ቃል ቃል ኣላ ኣብዚ። ቅድሚ 24 ጉንበት ክንገብሮ እንኽእል ነገር ኣሎ፣ ግን ሕበሩ፣ መሪሕነት ፍጠሩ ዝብል ዘረባ እዩ። ከም በልኩም እኽእል። ነታ ቀንዲ ከም በልኩ ነታ ድሕሪ ብዙሕ ዘረባታት እንድዩ፣ ናብታ እትድለ ነጥቢ ክሰግርሲ፣ ሓድሕድ ከይንተኣማመን ኢሳያስ ን50 ዓመት ሰሪሕሉ እዩ። ብኣኹም ዝሓሸ ናይ ምውዳብ ዕድላት ኣሎ። በብሃገሩ ትገብርዎ ዘለኹም ንከታተሎ ኣለና። ኣብ መጨረሻ ግን ብወከልቲ ገይሩ ኣብ ደገ ዝነብር ኩሉ ኤርትራዊ ክራኸብ ክኽእል ኣለዎ። ሕጂ እውን ከም ዝቐደመ ዳግማይ ከይንዕመጽን መፍቶ ተረፍ መረፍ ናይ ስርዓት ከይንኸውንን ሓያል ውዳቤ ከድልየና እዩ። ምንቅስቓስኩም ክንርኢ ከለና ኣብዚ ኮይንና ንሕና ከምዚኣ ደይትውስኹላ፣ ከምዚኣ ደይትገብሩ ክንብለኩም ድልዋት ኢና ዘለና። እቲ ክውንነት ብኣካል ስለ ዘለናዮ ብዘይ ምግናን ሕሰም ህዝቢ ኤርትራ ካብቲ ትገልጽዎ ዘለኹም ንላዕሊ እዩ። ኣፍና ብችሮቶ ከም እተዓብሰ ሕሰብዎ። እዛ ብክንደይ ሽግር ቁሩብ ተራኺብና መስተንፈሲ ትኾነና ዘላ ኢንተርነት እውን ድሕሪ ቁሩብ ኣብ ሓደጋ እያ ዘላ። ቅድሚ 24 ጉንበት ኢሉ ምልክት ስምዒት ወሲኹላ ኣሎ። ነዛ መልእኽቱ ማለት እዩ። ስለዚ እንታይ ዝብል ዘሎ? ሓቢርኩም ሓደ መሪሕነት ግበሩ። እዚ ኸዓ ሓቂ እዩ። ርእይዎ ኣለዉ እቲ ባይታ። ኣብ ኢትዮጵያ ዘሎ ኩነታት ካብ ቁፅፅርና ወፃኢ እዩ። ኣብ ሱዳን ዘሎ ኩነታት እንተተቐይሩ፣ ኢሳያስ ፅባሕ ግልብጥ ኢሉ፣ "ኣነ እኮ ምስ በሽር እዩ ነይሩ ፀገመይ እምበር ምሳኻ ፀገም የብለይን" ክብሎ ክእል እዩ ነቲ ፅባሕ ዝመፅእ። ሽዑ መስተንፈስ መናውሒ ግዜ ክረክብ ይኽእል እዩ። ስለዚ ኣነ ክሕፅረልኩም ከየብዝሕ ምእንቲ እንታይ ዝብል ዘለኹ፣ ዘረባ ንግደፎ ሕጂ። እዚኦም ኣሕዋት ዝገብርዎ ዘለዉ ፕሮሰስ ምርኻብ ኣሎ፣ ናይ 14 ድዩ 15 ይቐፅል ንሱ ከም ዘለዎ። ንሕና ግን ከም ኤርትራውያን ኣብዚ ዓዲ እንግሊዝ ብተግባር ንዛረብ። ተኣኪብና ነዛ ቆፀራ ሕጂ ኣብዚኣ ዘተኮረት እንተትኸውን እታ ርእይቶ፣ ነዚኣ ኣብሲልና ሽዑ ከም ናትና ለበዋን ሪዞሉሽንን ወሲድና፣ ከምቲ ዓንተወይ ዝበልዎ፣ ሓደ ሰብ 10 ሒዙ ክመፅእ ኣለዎ። እታ ትመፅእ ኣኼባ ዓቢ ኣዳራሽ ክንገብር ኣለና። ኣብኡ ወከልትና ንመርፅ። ኣብ ዓዲ እንግሊዝ ዘለዋ ኩለን ከተማታት ከምኣ እንተገይረን፣ ነዚኣ እንተኣዊጅናያ፣ ግደፎ እቲ ካልእ ዓለም ዘሎ፣ ንሕና ጥራይ ከማን ነቲ ህዝቢ ከነበራብሮ ንኽእል ኢና፣ ነቲ ናይ ውሽጢ ዓዲ ሞራል ክኾኖ እዩ። ስለዚ ኣብዚኣ ጠቂና ንዛረብ። ጽቡቕ፣ ዋላ ሓንቲ፣ ዋላ ሓንቲ ዝምልኦ ነገር የለን። ርእይቶታት ክንህብ ኣብቲ ኣሎ ሓውና ንቕድም፣ ደድሕሪኡ መሓሪ። ኦኬ፣ ንቕድም ንስኻ። ኣሎ። ዳረሰንኩ ከይደ ድሓን መጀመርያ ቁም። ዳንኤል በሃል፣ ዳንኤል ገብረስላሴ፣ ገሊኹም ትፈልጡኒ ኢኹም። ኣብዚ ዘለዉ ተጋደልቲ፣ እዞም ተጋደልቲ ትፈልጡኒ ኢኹም ኩሎም። ተጋዳላይ ነይረ ኣነ ብዓቕመይ ማለት እዩ። ኤኒወይ፣ እቲ ኣነ እውን ክዛረበሉ ዝደለኹ ከምዚ ካልኦት ዝበልዎ ዘይትፈልጥዎ ነገር ንምዝራብ ዘይኮነስ፣ እቲ ንገብሮ ዘለናን እቲ ክንገብሮ ዝግብኣናን ፈጺሙ ተራኺቡ ይፈልጥን እዩ። ሕጂ እውን እንተኾነ፣ ዋላ ካብዚ ኣኼባ ምስ ከድና፣ ከምቲ ዝሓሰብናዮ ክኸውን ኣይኮነን። ሓደ ክነስተብህለሉ ዘለና እንታይ እዩ? ኩሉ ሻዕ ንዛረብ፣ ግን ንኸይንሰርሕ ዘይኮንና ንዕንቀፍ ዘለናስ፣ ንኸስርሓና ዝኽእል ባይታን ውዳበን ከይገበርና ስለ ንወፅእ፣ ካብ ዝኾነ ኣኼባ ይኹን ካብ ዝኾነ ዘረባታት ተመሊስና ናብ ስኩዌር ዋን ወይ ከዓ ናብ ዜሮ ንምለስ ኣለና። ኣነ ካባኹም ፈሊጠ ኣይኮንኩን፣ ግን ከም ዝኾነ ሰብ ሓምም ስለ ዝሓምም ማለት እዩ። ብዓቕመይ፣ ፈቲና ጸሊእና፣ እቲ ፍልልያት ኣለና ንብሎ ዘለና ስቕ ኢልካ ፍልልያት ኣይኮነን። ስቕ ኢልካ ከም ዓለባ ሰሬት እዩ ድፍን ኣቢልካ ክሕለፍ ዝኽእል። ኣብ መንጎና እውን ሓንቲ ብዓዲ ንፈላለ፣ ብሃይማኖት ኣይንፈላለ፣ ብስምዒት ኣይንፈላለ፣ ብዝኾነ ነገር ኣይንፈላለ ኢና። ብምንታይ ኢና ንፈላለ? ክንሰርሕ ስለ ዘይንደሊ ኢና። ኩሉ። ኩልና ነብስና ንሕተት። ካብዚኣ ምስ ወጻኹ ኣነ ሕጂ ሰበይተይ ደንጒኻ ክትብለኒ ምዃና ሰሚዐ ብዛዕባኡ እየ ዝሓስብ ዘለኹ። ሕጂ ኣለና ሽግር ልክዕ እዩ፣ ግን ፈቲና ጸሊእና ኪውባውያን ክንደይ ዓመት ንካስትሮ ኣብ ታጥቐኡ ኮይኖም 50 ማይል ከማን፣ I don't know፣ ክንደይ ማይል እያ? 5 ማይል? I don't know፣ ካብ ማያሚ ክሳብ ኪውባ ሚልዮን እዮም ነይሮም ንሳቶም፣ ከውፅዎ ኣይከኣሉን። ምክንያቱ ንዑ ዘውፅእ ኣወዳድባ ኣይገበሩን። ብሰውራ ዝመፀ ቀልጢፍካ ኣይተውፅኦን ኢኻ፣ ቀሊል ኣይኮነን። ህዝባዊ ግንባር ብዓቕምና ቁሩብ መዓልቲ ነይርና ኢና፣ እቶም ገዳይም ዝያዳ ፈልጥዎ። ክቃለስ ከሎ ነቶም ታሕተዎት ደርቢ ንዕኦም ኣዕጢቑ እዩ ነቲ ምሁር ኣጥፊኡ ናይ ሓፋሽ ቃልሲ ኢሉ ስለ ዝመስረቶ ቀሊል ኣይኮነን ንክትኣልዮ። ብዙሓት ሰባት ኣለዉ በቲ ሰውራ ዝረብሑ ሰባት፣ ፈቲናዮ ጸሊእናዮ። ኣብ ገሊኡ ገጠራት ማይ ዘይነበሮ ዒላ ዝተገብረሎም ኣለዉ። ስቲል ህዝባዊ ግንባር ኣቦኦምን ኣዲኦምን ገይሮም ዝሓስብዎ። ስለዚ ነዚ ኩሉ መሓለኻታት ዝሰግር ውዳበ፣ ዓቢ ውዳበ እንድሕር ዘይጌርና፣ ንሓደ መንግስቲ ይፍተዎ ጽላኢ፣ ዋላ መንግስቲ ኣይንበሎ፣ ጠፊኡ ንበሎ፣ ዋላ ከይዱ ንበሎ፣ ስቲል መንግስቲ እዩ ዘሎ። ምክንያቱ በቲ መንግስቲ ዝረብሑ ሰባት ከዓ ኣብቲ ከባቢኡ ስለ ዘለዉ ማለት እዩ። ንኣብነት ሓደ ኣብነት ከነምፅእ ንኽእል። ምናልባት ንዕኡ ሓደ ሰብ ክጠቅስ ከለኹ ከምዚ ናይ ታሽሙ ከይመስል፣ ሓደ ጀነራል ንበሎ፣ ሽም ክጠቅስ ሓሲበ ነይረ፣ ግን ጽቡቕ ኣይኮነን። እቲ ጀነራል ሲ መን እንተሎ እዩ ዝረብሕ? እዞም ኣብዚ ኮይንና ክንሓርቕ ከለና ሸፋቱ ንብሎም ሰባት ድሕር ከይድና ሲ ከነደቅሶ ንኽእል ዶ ኢለ ሓስብ? ኣይሓስብን እዩ። ስለዚ እቲ ዘሎ ብድሆ ክብድ ዝበለ ክኸውን ስለ ዝኽእል፣ ንሳቶም ንዕኡ ሒዞም መዓልቶም እዮም ዝጽበዩ። ምክንያቱ ናቶም መዓልቲ ውሑድ እዩ፣ ናይዚ መንእሰይ መዓልቲ ይነውሕ። ለውጢ ቀሊል ክትገብሮ እንድሕር ኮንካ ውዳበኻ ክትዕቢ ስለ ዘለካ፣ ኣማኑኤል ተዛሪቡሉ እዩ፣ ክውስኸሉ ይኮንኩን፣ ግን ከምዛ ዝበልዋሲ፣ ፈቲና ጸሊእና ካብቲ ውድበይ ውድብካ ገለዶ ገለ ዝበሃል፣ ንሱ እውን መሓመናያ ነይርና፣ ግን ምናልባት ንገሊኦም ከይንትንክፎም። ምክንያቱ ብዓቕሞም ንሳቶም እውን ክንመርሖ ነዚ ቃልሲ ከነታትዮ ኢሎም በታ ዝፈልጥዎ እዮም ክኸዱ ጸኒሖም። ሓደ ነገር ግን ኣሎ፣ ኩሉ ግዜ ዓቢ ሰብ ናይ ትማሊ እዩ ዝቃለስ። ኣብ ብጻዓዱ እንታይ እዮም ዝብሉ? ጀነራላት ሲ ናይ ትማሊ ኩናት ይዋግኡ ብሉ። ሓደ ጀነራል ኩሉ ሻዕ ክሓስብ ከሎ በቲ ናይ ቀደም እዩ ዝሓስብ። ምክንያቱ ወዲኡ እዩ ኩናት፣ ካልኣይ ግዜ ናብ ኩናት ኣይወርድን እዩ። እቲ መራሒ መስርዕ እቲ ገለ እዩ ኣብ ኩናት ዝኸይድ። እቲ ጀነራል ክሓስብ ከሎ ሕጂ በቲ ናይ ቀደም ሓስብ፣ እቶም ዓበይቲ ከዓ በቲ ናይ ቀደም ኢና ንሓስብ። መንእሰያት ግን ንቕድሚት እዮም ዝጥምቱ። ስለዚ መንእሰያትን ህዝብን ዝመርሖ ቃልሲ እንድሕር ደኣ ዘይተሓሲቡ፣ ብኸምኡ ዲዛይን እንተ ደኣ ዘይጌርናዮ፣ ናብ ዝኾነ ንከይድ ኣይኮናን። ካብኦም ካብቶም ዝዓበዩ ጌርኩም ንዓይ ከማን ውሰዱኒ፣ ምናልባት ንእሽተይ ዝመስል ተኾይኑ ንዓይ ከምኡ ሓስብ ኣለኹ እምበር፣ ሓደ እኳ ዓንቶይ ተራሪካ ኢሉኒ። ስለዚ ኣሪግና ኢና ማለት እዩ። ስለዚ ፈቲና ጸሊእና ካብዚኣ ገዛ ከይወፀና ከለና ማለት እዩ። ኩልና ሲ ፈሪምና ኣብ ሓንጎልና ነዛ ትመፅእ ዘላ ሰንበት ዝበላ ድዩ ዋላ ክልተ ሰንበት ኣይጥዕመና ንኸውን፣ ግን ክጥዕመና ኣለዎ። ዋላ ደቅና ሒዝናዮም ንምፃእ ሓሙሽተ ሰባት፣ ሽዱሽተ፣ 10 ሰባት ሒዝና ክንመፅእ ኣለና። ደፍኒትሊ ማለት እዩ። ኣብኡ ከዓ እቲ ዝበሎ መሪሕነት ኣይን ታሽሙ ይንኹን እንድሕር ደኣ ነዚኦም ክብሎም ሓሲበ ነይረ፣ ዓበይቲ ስለ ዝኾኑ ገዲፈዮም ኣለኹ። ሓደ መንእሰይ ንዕኡ ክመርሓና ኢልና መሪፅናዮ ሲ ክንኣምኖ ከይንኣምኖ ናብኡታት ክንሓምም የብልናን። ድሕሪ ክሰርሕ ዘይክእል ኮይኑ ክንሰጎ ንኽእል ኢና እኮ ፅባሕ ንጎ። ግን ክንመርፆ ኣለና። ሓደ መንእሰይ ክመርፀና እዩ፣ ሓደ ካልኣይ ጓል ኣንስተይቲ ክትኣቱ ኣለዋ። እቲ ብዙሕነትና ክንሓስቦ ኣለና። ነቲ ናይና ሙስሊም ኮሚኒቲ፣ ነተን ደቂ ኣንስትዮ፣ ነቲ ካልእ ዝተገለለ ኣካል ናይ ሕብረተሰብ ተሎ ከማን ንዕኡ ናብ ግምት ኣእቲና ንኹልና ዝሓቁፍ ሓንሳብ እንድሕር ደኣ ነዛ ታሽሙ እዚኣ በቲኽናያ ደው ዘብለና የለን። በቲ ብውሽጢ ዝበሃል ብገለ ዝበሃል ገለ ከምዚ ቀሊል ነገር ኣይኮነን። ልክዕ እዩ ይበሃል እዩ፣ ግን እቲ ሓይሊ ኣብ ውዳበ እዩ እምበር ኣብቲ ስራሕ ገለ ኣይኮነን። መጀመርያ ክትውደብ እዩ ዘለካ። ንዝኾነ ነገር ክትገጥም ሲ፣ ሕጂ ንኣብነት ሎም መዓልቲ ተዛሪብናዮ ዘለና ኩሉ እንድሕር ውዳበ ዘይብሉ ኮይኑ፣ ዝጥርንፎ ዘይብሉ ኮይኑ መን ገብሮ? ናይ ሜድያ ናይ ገለ ናይ ገለ ናይ ገለ ኢልካ ተወዲብካ ትሰርሖ ሓድሽ ነገር ኣይኮነ። ሕጂ ሪኢንቨንት ክንገብር ኣይኮናን ሓድሽ ነገራት። ሰባት ተወዲቦም እዮም ዓበይቲ ነገራት ዝገብሩ። ንእሽተይ ትካል እውን ውዳበ ኣለዋ። ስለዚ እዚኣ ውዳበ ትበሃል ፈሊጦም ፋሕ ከብሉና ብዙሓት ሰባት ኖኖ ክንውደብ ኣይንኽእል ኢና፣ ሓደ ክንከውን ኣይንኽእል ኢና ገለ ዝበሃል ኣይትስምዕዎም። ብዘይ ውዳበ ዝስራሕ ነገር የለን። ውዳበ ማለት ስልጣን ናይ ሓላፍነት ኣይኮነን፣ ስልጣን ናይ ህዝቢ እዩ። ስልጣን ኩሉ ግዜ ናይ ህዝቢ እዩ፣ ናይቲ ሓፋሽ እዩ፣ ናይቲ ዝመርፅ እዩ፣ ናይቲ ዝምረፅ እዩ ማለት እዩ። እንድሕር ደኣ ውዳቤና ክነሐይል ክኢልና ሓላፍነት ንገሊኦም ሰባት ሂብናዮ ማለት ኣይኮነን፣ ስልጣን ኣይከይድን እዩ። ምክንያቱ ንሪኦም ኣለና፣ ተማሂርና ኢና ሳላ እዚ ዝኸልል ዘሎ። ስለዚ ኣብ ውዳበይ ንሕመቕ፣ ኣብ ጎንኹም ኣለና ኩልና። ኦኬ፣ ስማዕ ኣለኹ ድየ ድሕሪት? ኦኬ፣ ሽመይ መሓሪ ኪዳነ ይበሃል። እዞም ኣሕዋትና ሰርሕ ነይረ። ምናልባት ንኻልእ መጽናዕቲ ትኾነኩም ቀዳማይ ኣቦ ወንበር ናይዚ ውዳበ እየ ነይረ፣ ንዘየገድስ። ሕጂ ግን ልቢ ዕቢና መጺና ኣለና። እቲ ዕላማ ሓደ ስለ ዝኾነ ህዝብና ኣብ ሽግር ኣሎ፣ ንሕና ካብ ስደት ንኽርትት ኣለና። ስለዚ እታ ዘላ ከምዛ ኣማኑኤል ዝበላ ኣብ ሓጺር ግዜ፣ ኣብ ክልተ ሰሙን ዘይመልእ ግዜ ከምዚ ዝበሎ፣ እሶም ክሳብ ክልተ ወርሒ ሂቦምና ኣለዉ፣ ክልተ ወርሒ እውን ኣይመልእን እዩ። ነዚ ኣኼባ እዚ ጌርና ከምዚ ተመሳሳሊ ማለት እዩ፣ ንዓና ዝመርሑና ሰባት ብንጹር ኣቐሚጥና ኣበይ ኣለና፣ ናበይ ኢና ክንበጽሕ ንደሊ፣ ብኸመይ ንኸዶ ከዓ ንጹር ዝኾነ ዕላማን ንጹር ናይ ኣካይዳ ስትራቴጂክ ውጥን ኣውፂና እዛ ነገር እዚኣ ክንበጽሓ ንኽእል ኢና። ስለዚ ናይዚኣ ምልክትና ከዓኒ ይኣክል ዘይኮነ ንብጻይና ኣብ ጥቓና ዘሎ ኣነ ከእክሎ እየ ኢልና ሓሙሽተ ንሃቦ። ኣነ ከእክሎ እየ፣ ኣነ ከእክሎ እየ። ይኣክል ኩሉ ግዜ ኔጋቲቭ ኢምፕሊኬሽን ኣለዋ። እታ ይኣክል ትብል ፖዚቲቭ ጥራሕ ዘይኮነ ኔጋቲቭ ኣለዋ። ይኣክል ከምዚ ምስ በልካያ ካልእ ሰብ ክገብረልካ ግብረ መልሲ ናይ ምጽባይ ባህሪ ኣለዋ። ንኣነ ከእክሎ እየ ክትብል ክትክእል ኣለካ። እዚኣ ሓንቲ እያ። ካልኣይቲ ፍትሒ ክደልያ ኣይነብርኒ፣ ፍትሒ ክፈጥራ እየ ንበሎ። ፍትሒ ክፈጥራ እየ። ስለዚ ዓወት ከም ትመጽእ ንጽርቲ እያ። ኣሕጺረ ኣለኹ እታ ዘረባ፣ ግን እዛ ናይ ኣማኑኤል ዝበላ ኣጋጣሚ እውን ምስ ኣማኑኤል ዛረብ ነርና ኢና፣ ኣብዚ ንፓብሊክ ደይ ዝረብ ደሓን ብምስጢር ሒዝናዮ ስለ ዘለና ብዙሕ ዝኸይድ ነገራት ኣሎ። ኣነ ካብዚ ስራሕ ምስ ተረፍኩ እውን ስቕ ኣይበልኩን፣ ሰርሕ ጸኒሐ። እቶም ትፈልጡኒ ትፈልጡኒ ደሓን፣ እቶም ዘይንፋለጥ ካብ ሕጂ ቀስ ኢልና ክንላለ ኢና። ግን ኣጆኹም፣ ኣጆና፣ እዛ እዋን ሕጂ እያ፣ ሎሚ እያ። ዛረብ። ኣነ እንታይ ካልእ እሞ በሉ። መጀመርያ ነገር ሲ እንታይ ክብለኩም ደሊ ኣሕዋት ኣብ ዘለኹም ኣብ ሃገርና ሲ ኣይቀበፁ ዝበሃል ዓዲ ኣሎ። ኣብ ሃገርና ኣይቀበፁ ዝበሃል ዓዲ ኣሎ። ሕጂ ድማ ንሕና ህዝቢ ኤርትራ ዘሎ ሽሙ ከልዕሎ ኣይደልን፣ ኣይፍትወንን ምልዓሉ ደስ ስለ ዘየለን። ስጋዕ ትማሊ እንታይ ኢኹም ትብሉ ነርኩም? ኣነ ክቕብል ኣይነበርኩን። ወዲ ጸሎት እዩ፣ ሓማሴና እዩ ኢኹም ትብሉ ነርኩም። ሕጂ ግን ወዲ ጎጃም፣ ወዲ ጎንደር ምዃኑ ነገር ተወዲኡ። ሕጂ እቲ ኩነታት ካብዚ ንላዕሊ ነገር ክህሉ ይኽእል እዩ። ብሓጺሩ ግን ኣነ ክሕጽሮ ዝደሊ ነገር ኣሎ። ዘረባ ኣይውዳእን፣ ጽቡቕ እውን ኣይኮነን ዘረባ። እቲ ኩነታት እንታይ እዩ? ጓል ዓዲ ኣበይቶ ሰለፋ ባዕላ ሂባቶ ዝብሉ ደርፊ ነይሩ ቀደም። ሕጂ ድማ ንሕና እቲ ኩነታት ስጋዕ እንደዚ ክንዝንግዕ ናይ ብሓቂ ንኤርትራ ዝበደልናያ ንሕና ኢና። እዞም ኣብዚ ዘለና ህዝቢ ዘይኮንኩም ኣቦታትኩም ኣዴታትኩም ኣብ ዓዲ ዘለዉ ከላይ እቲ ተቓለስቲ እዮም በዲሎማ። ስጋዕ እንደዚ ንሰብ ምእማን እስከ ምምላኽ ጽቡቕ ኣይነበረን እሞ እቲ ኩነታት ተጎዲእና ዘይተጎዳእና ኣይኮናን። ሕጂ ግን እቲ ኩነታት ተወዲኡ ደይ ወዲ ዓዲ ምዃኑ ወዲ ጎንደር ምዃኑ እንድሕሪ ተነጊርኩም ፈሊጥኩም ካብዚ ንላዕሊ መረዳእታ ኤቪደንስ ክህሉ ስለ ዘይክእል ሕጂ ግን ኣነ እንታይ እየ ድብል፣ ኮሚቴ ምብዛሕ ዋጋ የብሉን። እዛ ኮሚቴ እዚኣ ብጣዕሚ ጽፍፍትን ንፍዕትን እያ። ስለዚ ሕጂ ሓድሽ ኮሚቴ ንድበሃል እንታይ ክዓብሰልና ተመክሮ ዘለዎም ክንደይ ነይሮም ኮሚቴ ዘለቕለቕለቕለቕ እንዳሉ ናይ ብሓቂ ተሪፎም። እዚኣቶም ግን ስኖም ነኺሾም ገንዘቦም ወሲኾም እንመለ ኣብዚ በፂሖምና እሞ ሕጂ እንደገና ኮሚቴ ኣብ ርእሲ እዚኦም ምውፃእ ኣነ ኣድላይ ኣይክኸውን እዩ በሃላይ እየ። ግን ገንዘብ ሕጂ ኣብዚ ክልተ ሰሙን ሓድሽ ኣኼባ ንግበር ይበሃል ኣሎ። ብደይ ገንዘብ ዝግበር ነገር ኣሎ ድዩ? እዛ ኮሚቴ እዚኣ ናይ ብሓቂ ክትገብሮ ብገንዘባ እቲ ኩነታት ናይ ብሓቂ ሕጂ ግን ኣነ እንታይ ክብል ክሕፅሮ፣ እዞም ኣብ ዘለኹም ዝበዝሑ መንእሰያት ስራሕ ዘይብልኩም ከም ትኾኑ እፈልጥ እየ። ደድካለና ሕጂ ናይ ብሓቂ ነቲ ጉዳይ ሆል ክንካረ እንተ ደኣ ኮይንና፣ እቲ ጉዳይ ድማ ብብዝሒ ክመጽእ እንተ ደኣ ኮይኑ፣ እቲ ሆል ገንዘብ ከድልዮ እዩ እሞ፣ ሕጂ ብሓቂ ወፈያታት ንግበር። ኣነ ብንብሰይ ክጅምር ኣለኹ። እኔኹ 40 ፓውንድ ሂበኩም ኣለኹ። ደድሕረይ ክትስዕቡ ይብልኩም ንመንእሰያት ዓዓቕምኹም። ሕጂ ወፈያ ንግበር። ገንዘብ ናይ ብሓቂ የድሊ፣ ብዘይ ገንዘብ ዝግበር ነገር የለን እሞ፣ እዚ ክብለኩም እየ ዝደሊ። ብዝተረፈ ሓንቲ ነገር ግን ከማልኣ ዝደሊ፣ ድሕሪ ሕጂ ሰላማዊ ሰልፊ ምግባር ኣድላይ ኣይኮነን። ካልኣይ ነገር፣ እሱራት እፅኡልና፣ ቅዋም ተግበረልና፣ እቲ ዕስክርና ድማ ናይ ብሓቂ ይሕፀረልና ዝበሃል ንናትካ መንግስቲ እዩ። ንዘይ መንግስትኻ ከምዚ ኢልካ ኣይትሓቶን ኢኻ። እቲ ቅዋም ገይሮሞ ዘለዉ እውን ከምቲ ዘለኒ ፅንፅንታ፣ እቲ ሃገር ናይ መንግስቲ ክኸውን ኣለዎ ዝብል ኣብቲ ድንጋጌ ናቱ ኣሎ። ስለዚ ንሕና ነዚ ከነልግስ እንታይ ደኣ ኮይንና፣ ናይ ብሓቂ እቲ ካልእ ደየልናዮ ደኣ ናይ ብሓቂ ኣብኡ ገጽና እንተተበገስና ይሓይሽ እምበር፣ ሰላማዊ ሰልፊ እንደ ኢሻዕ ተገይሩ፣ እቲ ሰላማዊ ሰልፊ ድማ ክጠቕመና ስለ ዘይክእል፣ ሕጂ ግን ሓድሽ ደይ መሃዝናዮን ሓድሽ ደይ ፈተናዮን ኣብዚ ገጽና እንተስተውዓልና እንተስተባሃልና ይሓይሽ እሞ፣ እቲ ኩነታት ደቂ ግዜ ስለ ዝኾንኩም ንዓኹም ገድፈልኩም ኣለኹ። ውፅኢት ገንዘብ ግን ሕጂ ድልየ እነኒኹ ብወገነይ ውፉየ 40 ፓውንድ ይበሉ። የቐንየልና ኣቦ ሃብተማርያም። ኣቐድም ኣቢለ ዘይገለጽኩልኩም፣ ኣብ ሰልዲ ገለ ምውፃእ ጸኒሑ እንድዩ። ስጋብ ሕጂ 918 ፓውንድ ሎመዓልቲ ተዋፂኡ ኣሎ። ስለዚ ንኩልኹም፣ ኩልኹም ነዚ ወፈያ እዚ ዝገበርኩም፣ ምስጋና ይብጻሕኩም። ነዚ ዝመጽእ ዘሎ ሆል እውን ከይተሰከፍና፣ ኣብ ማእከል ዝኾነ ጽቡቕ ዝበለ ቦታ ረኺብና ብዝተኻእለ መጠን ኣብ ህጹጽ እቲ ጻውዒት ክንገብሮ ኢና። ኣብቲ ብቐዳማይ ዝነበረ ኣኼባ እውን ዝሳተፍኩም ሰባት ገንዘብ ዘዋጻእኩሞ ነይሩ። እሱ እውን 161 እዩ። ናብዚ ናይ ሎም መዓልቲ መእከቢ ክኾነና ክኢሉ ኣሎ ማለት እዩ። ስለዚ ነቶም ብቐዳማይ ዘዋጻእኩም ማለት thank you፣ የቐንየልና። ኣብኣ ውስኽ ኣቢለ እንታሽሙ ኣለና ማለት ከምዚ ኣካውንት ኣለና። ኣብቲ ኣካውንት ናይ ሰለስተ ወርሒ ጸብጻብ ይግበር እዩ። ዝኾነ ሰብ ካባኻትኩም ዋላ ዘይከፈለ መጺኡ፣ እስከ ርእይኒ ኢሉ ክሓትት ይኽእል እዩ፣ ወይ ኣብቲ ንሕና እንታሽሙ እንድሕር ተሓቲቱ ጸብጻብ ክንሰደሉ ንኽእል ኢና። ብንጹር ብግሉጽ ክንሰርሕ ኢና ንደሊ። Thank you። ካብዚኣ ቀጺለ ናብ ኣሕዋት፣ ነታ ናይ ይኣክል ትብል መልእኽቲ ዘዳለዉ ናብኣቶም ክሕልፋ እየ። የቐንየለይ ጸኒሕኩም ስለ ዝሰማዕኩም። ከመይ ውዒልኩም? ኤክሳይትመንት ዘለኩም ኢኹም ትመስሉ ኣለኹም፣ ግን ቁሩብ ኤክሳይትመንት ክውስኸላ ኢና እዚኣ። እንታይ ክገብር፣ ቁሩብ ሰባት የድልዩና ኣለዉ። ይኣክል ብሓንሳእ ኮይና ተበልና ይሓይሽ ህዝቢ። ኦኬ፣ እሞ ብኣኹም ብኣኹም። ኦኬ። ሓንሳብ። እዛ ማይክሮፎን ኣይኣኽለካን እዩ ዝብለካ። ክዕድጎ እየ። ብዛዕባ ናይዛ ዝተባህለት ቆጸራ፣ እቲ ሆል ኣብ መዓስ ከም ንረኽቦ ስለ ዘይንፈልጥ፣ እቲ ሆል ምስ ተታሕዘ ብኣሰና ብቴሌቪዥንን ብሬድዮን ኣብ ኣሰና ዌብሳይት ይኹን ኣብ ኣስኒትና ዌብሳይት ኣብ ተጎርባ ጌርና ከነቃልሖ ኢና እሞ፣ ኣብኡ ተኸታተሉ። ብፌስቡክ ወይ ናብ ፌስቡክ እንከላይ ጌርና። ስለዚ፣ ንዕኡ በጃኻትኩም ኣቢልኩም ዲስትሪቢዩት ምግባር ኣይትሕመቑ። የቐንየለይ። ኦኬ፣ ሓንሳብ ንሰማማዕ እሞኒ፣ ሓንሳብ ብድሕሪት ዘለኹም ንሰማማዕ። ሓውና ነቢልን ሓፍትና ሓናን ሕጂ መድረኽ ክሕዙ እዮም። ናይ ሞራል ጣቕዒት ንሃና ክትህቡለይ ዝደልዮ ዘለኹ ከዓኒ፣ ኣብ ዝኾነ ፕሮግራማትና ካብ ኬምብሪጅ ብትሬን ገይራ እያ ኩሉ ግዜ ትጓዓዝ ኣብ ቃልሲ ዘላ ከዓ። ስለዚ ፕሊስ ንሞራል ሃብዋ። ንሓውና ዳንኤል ፋይዳ እያ። ነቢል እውን ካብቲ ንፉዕ ተዋሳኣይ ናይ ቃልሲ እሞ ኣይትሕመቑ ኢኹም። መጀመርያ ቅድሚ ኩላ እንታይ ኢልና ኣለና? ሕጂ ናብዚ ጠምቲ። ቅድም ሕቶ ቋንቋ ብኻልእ ዝዛረብ ናይ ኤርትራ እንተሎ ብተሓባበረና ዘለና ወይ ትግረ፣ ሳሆ ወይ ዓረብ ከማን ዝዛረብ ተሎ። ዑስማን ኣለኻ፣ ዑስማን ኣሎ፣ በቲ ርእየ ነይረ። ያሲን። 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 تفضل يا ياسين. እንታይ እዚ? እንታይ? ያክል? ኣብቲ ላዕሊ ኣይኮነን። በገስ! ካሜራ ክልተ ክልተ እኒአን እኒአ ክብል። ኣትን ጭኮናን የለን። ነዚ መወዳድርቲ ዘይብሉ ጨካንን ከዳዕን ስርዓት ዝፍጽሞ ዘሎ ግፍዕታት ምቅላሕ ናይ ኩላህና ኤርትራውያን ሓላፍነት ስለ ዝኾነ፣ እንሆ ድማ ይኣክል ብዝብል ጎስጓስ ካብ ኩሉ ኤርትራ ኩርናዓት ዓለም ብመርበብ ኢንተርነት ይኹን ብማዕከናት ዜና ይስማዕ ኣሎ። ታሪኽ ነዞም ጨካናትን ገፈዕትን ጥራይ ኣይኮነን ዝኸስስ። ቆልዑት ክእሰሩ ከለዉ፣ ኣዴታት ደም ክነብዓ ከለዋ፣ ኣቦታትን መንእሰያትን ብመሪር ሓለንጊ መግዛእቲ ክሳቐዩ ከለዉ፣ ስቕ ኢሉ ዘስቀጠ እውን ሓታቲ እዩ። ስለዚ ንሕና ሓድነት ኤርትራውያን ኣብ ዓባይ ብሪጣንያ ከምቲ ብእዋኑ ክንብሎ ዝጸናሕና፣ ሎሚ እውን ኩላህና ሓቢርና ንበል፣ ይኣክል ንማእሰርቲ፣ ይኣክል ንባርነት፣ ይኣክል ብዘይ ሕጊ መግዛእቲ፣ ይኣክል ምፍልላይ ብዓሌት፣ ብሃይማኖት፣ ብኣውራጃ፣ ይኣክል ብዘይ እዋናዊ ምፍልላይ ናይ ፖለቲካ መርገጽ፣ ሸቃላይ ናብ ስርሑ፣ ተመሃራይ ናብ ትምህርቱ፣ ሰራሕተኛ፣ ሓረስታይ ናብ ማእቶቱ ክምለስ ምእንቲ፣ ብሓንሳብ ሓቢርና ነዚ ስርዓት ካብ ስሩ ክንምሕዎ ኣለና። እንተ ሓቢርና፣ ነዞም ሃገርን ህዝብን ከጽንቱ ለይትን መዓልትን ዝቃለሱ ዘለዉ ዕድሚኦም ኣሕጺርና፣ ብሕግን ፍትሕን ትምራሕ ኤርትራ ብሕግን ፍትሕን ትምራሕ ኤርትራ ክንምስርት ንኽእል ኢና። ክንምስርት ንኽእል ኢና። ዶብና ሓንጺጽና ምስ ጎረባብትና ብዲፕሎማሲያዊ ዝኾነ ርክባት ጌርና ሓቀኛ ሰላም ክንምስርት ንኽእል ኢና። እዚ ጀሚሩ ዘሎ ናይ ለውጢ ጎስጓስ እዚ ጀሚሩ ዘሎ ናይ ለውጢ ጎስጓስ ስጋብ ፈጻሚ ስርዓት ዝሰፍን ቀጻሊ ክኸውን ኣለዎ። ቀጻሊ ክኸውን ኣለዎ። ይኣኽለና ንምፍልላይ። ይኣኽለና ንምፍልላይ። ንቀራረብ። ይኣክል ምፍልላይ። ንቀራረብ ናብ ሓደ መዳይ። ንጠራነፍ ናብ ሓደ መዳይ። ክንብቁሶ ናይ ኤርትራና ተጻይ። ክንብቁሶ ናይ ኤርትራና ተጻይ። ይኣኽለና ስደት። ይኣኽለና ስደት። ይኣኽለና ዘመናዊ ባርነት። ይኣኽለና ዘመናዊ ባርነት። ክንመልሶ ኢና ዝተጨወየና ሓርነት። ክንመልሶ ኢና ዝተጨወየና ሓርነት። ይኣኽለና ስቕታ። ይኣኽለና ስቕታ። ጽባሕ ከይንኸውን ንዛንታ። ጽባሕ ከይንኸውን ንዛንታ። ፍትሒ ነንጎድጉዶ ብዓውታ። ፍትሒ ነንጎድጉዶ ብዓውታ። ቅዋምና ክንተኽሎ ኣብ ባይታ። ቅዋምና ክንተኽሎ ኣብ ባይታ። እሱራትና ክንፈትሕ። እሱራትና ክንፈትሕ። ኣብ ኢድና እዩ ዘሎ እቲ መፍትሕ። ኣብ ኢድና እዩ ዘሎ እቲ መፍትሕ። ንስበሮ ኢሳያሳዊ መቑሕ። ንስበሮ ኢሳያሳዊ መቑሕ። ይኣኽለና ነንሕድሕድና ቆይቂ። ይኣኽለና ነንሕድሕድና ቆይቂ። ህዝብና ወዲቑ እዩ ዘሎ ኣብ ጭንቂ። ህዝብና ወዲቑ እዩ ዘሎ ኣብ ጭንቂ። ይኣኽለና ላንጋ ላንጋ። ይኣኽለና ላንጋ ላንጋ። ሃገርና ወዲቓ ኣላ ኣብ ዕዳጋ። ሃገርና ወዲቓ ኣላ ኣብ ዕዳጋ። ሕጂ ኣለኹልኪ ንበላ። ሕጂ ኣለኹልኪ ንበላ። ኣብ ኢድና ከይሓወየት ከላ። ኣብ ኢድና ከይሓወየት ከላ። ሰማእታትና ይዘከሩ። ዓወት፣ ዓወት ንህዝቢ ኤርትራ። ዓወት ንህዝቢ ኤርትራ። ብትግረ ብሳውንድ ክንገብር ኢና። تفضل، تفضل، يا، تفضل، يا، تفضل. تعال، تعال. ትክም ንድዕታ። ትክም ንድዕታ። ከምቢ። ከምቢ። እንክተነኮ። እንክተነኮ። ተደውላ። ተደውላ። ልልዕ በራየካ። ልልዕ በራየካ። ትዕኑ እጉኖ። ትዕኑ እጉኖ። ትዕኑ እጉኖ። ትዕኑ እጉኖ። ትክም ከምቢ ድዕቶ። ትክም ከምቢ ድዕቶ። ናኑ እንኪ ገበናኮ። ናኑ እንኪ ገበናኮ። ናኑ ትያናኮ። ናኑ ትያናኮ። ናኑ ትያናኮ። ናኑ ትያናኮ። ትክም ካብ ንኪኖማኮ። ትክም ካብ ንኪኖማኮ። ተክም ከምቢ ንድዕቶ። ተክም ከምቢ ንድዕቶ። ትግረ ብሌን። ትግረ ብሌን ኣለውና እሞ ካልኦት ናይ ካልእ ቋንቋ ናይ ሃገርና ትፈልጡ ከዓ ፕሊስ፣ ኣምፅኦ ኩላ። ናብዚ ቀረቡ። Insha'abeleti wa'awti dogen. Insha'abeleti wa'awti dogen. Hikdaf diktator ferdogen. Hikdaf diktator ferdogen. Sha'abeleti wa'awti dogen. Sha'abeleti wa'awti dogen. Hikdaf diktator ferdogen. Hikdaf diktator ferdogen. ሪኺ ሻክረ ላርገበ ኾነ ኣላ። ሪኺ ሻክረ ላርገበ ኾነ ኣላ። ሂግደፍ ለብሮግን። ሂግደፍ ለብሮግን። ይንዓውቲቶግን። ይንዓውቲቶግን። ሸዓብ ኤሪትርያ ገለ ተዓወቱ። ሸዓብ ኤሪትርያ ገለ ተዓወቱ። ወዓውቴ ነቕሩ ሃላቱ። ወዓውቴ ላው ዘራቱ። ወሂግደፍ ዲክታቶር ግሊጊስ መርዓዶ ግልብቴቱ። والدكتاتور يسود. والنصر للجماهير يا اخوان. ግልጊሱ፣ ግልጊሱ። ግልጊሱ፣ ግልጊሱ። ግልጊሱ፣ ግልጊሱ። ግልጊሱ፣ ግልጊሱ። ከም ሃይለ ስላሴ ወከም መንግስቱ። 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 ግልጊሱ፣ ግልጊሱ። ግልጊሱ፣ ግልጊሱ። ከምሰል ሃይለ ስላሴ ወመንግስቱ። ከምሰል ሃይለ ስላሴ ክምሰል ሀይለ ስላሴ አቡሁ እግል ሊጊስ ቱ። ትግርኛ ወስኽ። ይኣክል! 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 ኣይንደልየካን ኢና! ኣይናትናን ኢኻ! ኣይናትናን ኢኻ! ይኣክል! ኣይንደልየካን ኢና! ኣይናትናን ኢኻ! ኣይንፈትወካን ኢና! ኣይንደልየካን ኢና! ይኣክል! ይከፊ! ኢናፍ! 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 ኪደልና፣ ኪደልና! ኣይንደልየካን ኢና! ዓወት ንህዝቢ ኤርትራ! ኣምሓርኛ ከዓ ጎረባብትና ኣስተምሕና መታን። ይበቃል! ይበቃል! በቃ! ይበቃል! አንፈልግህም! አንወድህም! የኛ አይደለህም! ይበቃል! ይበቃል! አንተ ዲክታተር ነህ! አንተ ጨቋኝ ነህ! እኛ አንፈልግህም! የኢትዮጵያ መንግስት ከኢትዮጵያ ህዝብ ነው መታረቅ ያለበት። የኢትዮጵያ መንግስት ከኤርትራ ህዝብ ነው መታረቅ ያለበት። Not with ኢሳያስ። Not with ኢሳያስ። እሱ ለእኛ አይወክለንም። ኢናፍ! ኢናፍ! ዓወት ንህዝቢ ኤርትራ። ብጣዕሚ፣ ብጣዕሚ ጽቡቕ። ታንክ ዩ። የቐንየልና። ደስ ኢሉኩም። ከምዚ ሓይሊ ኔክስት ዊክ። ክሳዕ ክንደይ ሓያላት ምዃንና ርኢኹሞ ተተኣኪብና። ያ። ስለዚ እታ ፕሮሚስ ወሲድናያ ዘለና ኩላትና ፕሮሚስ ጌርና ኢና ንኸይድ ዘለና ካብዚኣ። ሓደራኹም ፕሮሚስ ዝኣተወ ኣይጠልምን እዩ፣ ከይትጠልሙ። ሓሙሽተ ሓደ ሒዝኩም ምጹ ካብኡ ከሎ። ዋላ 10 ተገይርኩም ማለት እዩ። ኣብዛ ፕሮሚስ ዝብላ ዘሎ ያዕቆብ፣ እቲ ዕለት ክልተ ሰሙን ምዃኑ ጥራይ ኣብ ግምት የእቲኹም፣ ሓደ መዓልቲ ክቕድም ይኽእል፣ ክድሕር ይኽእል፣ ግን ውዱእ ምዃኑ ጥራይ ጌርኩም ክትመጹ ክትሓስቡ ኣለኩም። ማለት ከምዚ ኣብ ስንፍላል ኮይና ትኸይድ ዘላ ከይመስለኩም። እዚኣ ትቐጥላ። የቐንየልና። ሓንሳብ እሞ፣ ሓንሳብ ኮፍ እሞ ንበል፣ ሓንሳብ። ሓንሳብ። መጽሓፍ ኣላ ኣብዚ ናይ መጽሓፍ ኣብቲ ደገ ይሸጣ ስለ ዘሎ፣ ተመኩሮ ናይ ስደቱ ስለ ዝኾነ፣ ክትርእይዋ ትኽእሉ ኢኹም። የቐንየልና። ቆጠሮ ብላ? ንዓስ